ኤፍሬም፣ እንኳዕ ደሓን መጻኻ። ሕቶኻ ተቐቢልናዮ ስለ ዘለና፣ ካብ ሎሚ ምሳና ክትሰርሕ ትኽእል ኢኻ። ዝኾነ ነገር ዘድልየካ ነገር ከኣ ሃና ምሳኻ ስለ ዘላ ክትሕግዘካ እያ። ኣጆኻ ኣይትሕመቕ። ደሓን ዓምና፣ ኣነ ኸኣ ባር ገለ ክዘናጋዕ ስለ ዝነበርኩ፣ ናይ ባር ነገር ትማም ገይረ እየ ግጥም። እዋ። ኣደይ ትሙት። ኤፍሬም፣ ኣነ እኮ እቲ ቅንዕናኻን ሽግርካን ርእየ እየ ዘእትወካ ዘለኹ። ካልኣይ ከኣ ኣብ ባር ክትሰቲ ክትኣቱን ሰቲኻ ከተንግድን በበይኑ እዩ። ጽቡቕ ኣላ። ኤኒወይስ፣ ኣነን ሙሌን ነዕሩኽ ኢና። ሃና ኸኣ ምሳና ነዊሕ ዓመት ዝሰርሐት እያ። ስለዚ ኣጆኻ ኣይትሕመቕ። ሃኒ፣ ክስታይ ግበሪ። እቲ ቢራ ኣበይ ኣሎ፣ በረድ ገለ መለ ገለ ኩሉ ኣረኣእየ ስራሕ። እንታይ እዩ ዝወዲ ግን? ትፈልጥዮ ዲኺ? ኣነ እኮ ብቐጥታ ኣይፈልጦን እየ። ሓንቲ መሓዛይ ዝነበረት ግን ጽቡቕ ጌራ ነጊራትኒ ነይራ እያ። እሞ ከመይ ተመክሮ ግን ስራሕ ኣለዎ ድዩ? ተመክሮ እኮ ክንደየናይ፣ ግን ክሕገዝ ስለ ዘለዎ ኢለ እየ። ክሕገዝ ስለ ዘለዎ ጥራይ ኢልና ግን ስራሕ ክነበላሹ የብልና። ድሓር ከ እንታይ ውዑይ ይመስል። ሓኒታ ሙሌ፣ እዚ ናትና ስራሕ ከኣ እኮ ከምዚኦም ዓይነት ሰባት ኣድልዎ እዮም። ኣይ፣ ዋላ ተበርሃኒ ዘሎ ስራሕ። ዝረሳዕኩልካ ከኣ እባ፣ እሙን፣ ገርሂ፣ ብጀካ ዋዒ ካልእ ከም ዘይብሉ ነጊራትኒ ነይራ። በስ ኣጆኻ ኣይትሰከፍ። ደሓን መቸም እዩ። እምበር ኣነ ከምዚኦም ዓይነት ሰባት ኣይብርሁኒ። ሓኒታ ሙሌ፣ እቲ ምርጫ እኮ ብኢድና እዩ ዘሎ። ሓራይ ካልእ ኢና ንፈርድ። ከምኡ ኣይሓይሽን? ጀምዓ፣ መታን ጉርሽ ክንቁጥብሲ፣ ቢራ ገለ ካብ ንሰቲ ኣልኮል ጌርና ዘይንረሳሲ። ያ ሰክት ያኽ። ጉርሽ ከይነጠልዕስ መዓንጣና ከነጠልዕ። ተደሊኻ ኸኣ ንዓኻ ዝተሽሽዓልኪ። ሓና ጽቡቕ ኣላ። ኣታ ተኾንኩም ይኽዋት፣ ኣነ እኮ ብሓንሳብ ንጨርም ስለ ዘለና እየ። እንታይ እሞ ባዕልኻ ክትልፍ ኣለና? ክላ ክላ ስቕ በሊ። ሰሚዕኺ ኣለኺ? ኣነ ንቁጠባ ናይ ገዛና ሓልየ እምበር፣ ጽባሕ ንግሆ ኸኣ ኣብ ሕሳብ መፋር ክንዛረብ። ኣና፣ ሰለስተ ቢራ እባ። እንታይ ድዩ ዲኻ ናይ ሕማም? ነዚ ክዳን ዲኻ? ኣይኮነን፣ ሓድሽ እያ ማለት እዩ ዝዓርከይ። ኣሸራፊር እያ መስለኒ ዛንቲ። እንታይ ኢልካ? ገለ ውሰድ ሓወይ። ገለ ውሰድ፣ ገለ ውሰድ ማለት እዩ። ኣውፅእኒ ሓወይ። ዘንደሞ ባይንዛ። ኣብ ባር ስራሕናስ በቃ ከምዚ ንግጥም ፋራ ገለ መሲልዎም። እንታይ ድዮም ዝብሉ? ፍላሕ መስለኒ እዛ ወዲ። ካብዘን ደሞ ፍሉይ መስለኒ። ወላ ኣብ ደግመ እንድሕር ፍረጃ ከይደኪ። ደሓን ኢልካ። ወላ ንስኻ እንዲ ትገደሰሉ። ንዓባ ሓበሻ እኮ ስቕ ኢልካ ተሪኢኸን ኣብ ርእስኻ እኮ እዮም ይሽኑንካ። ንዓና ይሽኑና ዝበሉ እንተበሉ ከዓ መልሲ ምፅማም። እሞ ናይ ምፅማም ደሞዝ ከዓ ንሰማማዕ ነርና መስለኒ። ኣሎ እንደሞ ግን ካብ ዓመና ኣይኮንካን ትረኽብ። መን ደኣ ክድፍዐና? እቶም ተፀሚምካ ፍሕሹ ገፅ ገለ ትቐብር ኣስፋይሎም ትግበር። ዋ፣ ንስኹም ነዚ ስራሕና ዲኹም ዲኹም እንጆ? እሶም ወፅናሕልካ ሕጂ ባህሪ ናይዞም ዓማዊል ንክነግረካ ብኸመይ ክትቀርቦም ከም ዘለካ ክትፈልጥ መታን። ጠዋሊ ወይስ? እዞም ሰለስተ ትርእዮም ዘለኻ ብሓንሳብ እዮም ዝነብሩ። ናይ ፖሊስ ዓማዊል እዮም። ዋላ ተደብና ምሶም ትቕመጥ? እወ፣ ግን ካብ ጓል ምዃን ወዲ ምዃን እያ ትመርጽ። ሰናይት ሽማ ድማ። እቲ ብጸጋም ዘሎ ሽሻ ይበሃል። ብጣዕሚ በቃ ዋላ ቅርሺ ትኹን ይጸባጸበካ። እቲ ብየማን ዘሎ ኸኣ ጉዕሽ ይበሃል። ክሰትን ክሰክርን ከሎ ጭሕጭ ኢሉ ይብሎ። ዋጣ ኩን ኢሉ በኪ። በቃ ሓንሳብ ቀትሪ ዘሕረቖ ዘኪሩ፣ ሓንሳብ ዝሞተ ዘኪሩ፣ ጫፍ ኢሉ በቃ ግዲ። እሞ ንሶም ከ የት የብሎም? ተለማሚዶም ኣብ ገዝኦም ከኣ ከም ዝጠቅዖ ጭርሖ ገለ ኣለዎ። እንታይ ዝብል ጭርሖ? ፍልልይና ጼርና ንከባበር ዝብል፣ ብዘለዎም ጸገም ንክከባበሩን ንከይዛናጥሉን ቃል ዝኣትዉ እዮም። እዞም ዘለዉ ብዙሕ ሕጂ ይፈልጦም። ካልኦት ፍሉያት ዓማዊልና ክመጹ እውን ክነግረካ እየ። ሕጂ ከይድና ስራሕካ ክትወስድ እየ። ናይ ጾም ዋለ። ናይ ኩሉ ግዜ። ዋታ ናይ ብጠፊያ እዚ። ዋታ ኣለዉ። ኣቲ ንዓኹም እንደ። ንዓንቲ ሓበሻ ጋቢዞም ኣለዉ ኣብና ጃልና። ካብ መገ ጠፊ። ዋ። ማራ እዩ ዝፈልጥ ብጣዕሚ። ኣነ? እንታይ ዘረባ? ቲፎ፣ እንታይ ዘረባ ኣለካ? ጭሩም እንድዮም። ዋ። ድሓር ከኣ ከምዚኣ ምስብሳብ ቀላጽምኪ። ወይ፣ ክርናይ ኢለን። ስራሕ ከምኡ። ከመይ ስራሕ? ስራሕ ቤላ ና በቃ እዛ ኣሳሲራ ዓምና በቃ ክንዲያ ገይረ እየ። ኣብዚ ሓንቲ መዓልቲ ገይረ። ቲፕ ከኣ ትረክብ ኢኻ። ዋ፣ ቲፕ ደሓን እዩ። እዘን ከም በዓል ከማኹም ሽሕ ተጠቐሙ። ኦ፣ ኖ። እዚ ቀሊል። እንታይ ጌርናልካ? ካልእ ክንገብረልካ እኮ እዩ ዝግባኣና። ያ፣ ያምን፣ ያምን። ባር ከውፅእ እንዲ ኣነ ኸዓ ዓቕሚ ከስርሐካ እየ። ብሓቂ በል። እንታይ? ኣይሕሸና ዝወያ። በጃኻ። ይሰምዓካ ኣሎ። ድምፂ ትሕት ኣቢሉ። ደሞ፣ ስተይ፣ ስተይ፣ ደሞ። ሕጂ ከይትፍራሕካ፣ ኣይትፍራሕ፣ ቀስ ኢልካ። ሸራሸርና እንዲ በጃኻ ኢለካ፣ ከመይ ኢልካ? ዋ። ሰላም ዲኹም? የለን፣ ጠፊእኩም። ምምጻእ ገዲፍኩም በቃ። ኦ፣ ስራሕ። እታ፣ እቲ! ናስክታ? ስማዕ እስኪ፣ ክሰርሕ ዲኹም ካብ መጽኣ? እሞ እንተለካ ርእሰ ትመስል። ጋቢዞም እኮ። ኣብ ስራሕ ኣለኹ ከዓ ትብሎ። ዝጋብዘካ ዲኹም በቃ። እባልዎ። ብዛዕባ ንሕና ኢኻ ክትነግረኒ? ከምኡ እኮ ይኮነ ዓምና። ኣለካ ምሽ ከም ንርኢ ኣስመራ ባራት ትግራይ። መተዓቢቶም ዝነበሩ ገለ ተዘክሮም ደሓር ተኸይፎም ሓባ ሓባ ትጫ። ደሓር ተኸይፍካ ከዓ ንስራሕ ተኸይፉ ንስኻ። ሓቀይ ዶ? ዋላ ጸለኒ እዚ ንዓይ ሰብ እዚ። ደሓን እየ ሶፊ። ሓደ ሓደ ሰብ ኣብ ጌጋታት ነይሩ ነው ይሕፈሩ ጸኒሐ። ከምኡ እኮ ይኮን ዓም። ኣነ ከማን ስለ ዝገደዱኒ እምበር ኣብ ስራሕ ገለ ምጭራን ጠቕላላ ዘይፈልጥ ዓደይቱ። ኣብ ስራሕ ገለ ጠቕላላ ኣይለኽፋን ከማን። ዋላ እቲ ዘረባኻ እኳ እዩ ክብረት ዝበሃል እዚ። ደሓር ከኣ ዝቐንጠመጢ ዘረባኻ ኣብ ደገኻ ትጠቀሞ። ኣብ ስራሕ ዝጥቀሙሉ ዘረባ ፍለጥ። ጠዋሊ። ኣታ ወዲ፣ ሕራይ በለኒ፣ እንታይ ጠዋሊ? ውስም ኣብሽር። ኣነ ሙሉ ብርሃን ዶ? ደሓን እየ፣ ደቂ ስራሕካ ግበር እሞ፣ ናቐስና ንኸዳና እዩ። ጠዋሊ። ድምሶስ፣ ተካል ክትሹ። ኣታ ወዲ፣ ቀስ ኣቢልካ ዘይተረድኦ። ትዝታ ክዳ ትርኢ እንደ ኣለኽን ኣፍ ኣፍና ምልሰና። እዘን ኣብ እንዳ ባር ተኸይፈ ዘሕለፍክወን ዕድመ፣ እተን ሰረፋ ኣብ እንዳ ባር እንዳጓጓ ከሕልፈን ይመስለኒ። ወይ ሙሴ። እቲ ናይ ሕማመይ ብጣዕሚ እዩ ሰዋስው ከብዝሕ። መን? ሙሌ? ኣቲ ወሱ፣ ኣነ ኸኣ ብነብሰይ ከበድቲ ሰዋስው ገለ ኣይፈቱን። ሙሌ ቁሩብ ትርር እዩ። ኣብ ውሽጡ እኮ ዋላ ሓንቲ የብሉን። ዝበለ እንተበለካ ተጸሚሙ ኢኻ። ኖ ንዓኻ ንዓማዊል ከማን ዘይከውን ነገር ተርኢ ኣለዎም። ስምዓኒ እባ፣ ገሊኦም ፈላሓት ተረኺቦም ሕጂ ክገባገቡ እዮም። ኣነ ተሸጊገ ሕጂ ዳፋ ዳፋ ቲፎ እየ በቃ ዳኣ። ዎ፣ በላ ኣብዚ ቲፎ ምፈ የለን። ኪድ ዓማዊል መጺኦም ኣለዉ፣ ስማዕ ግዳ። በቃ? በቃ። ኪፍ ኸይድካ እንታይ ከዘዝ ምባላ? እንታይ ደኣ? ኣብ ገለ እንዲያ ተባዕል። ኦ፣ ንሱ ሰኣን ኣፍልጡ እዩ። ንዓ ሳቢና ክነረድኦ እዩ ዘለና። ሸባዕ እባ ፖለቲከኛ እዩ። ሕራይ፣ እንታይ እሞ ክሰምዓካ? ሓበሻ ምጽእ። ሕራይ። ኣይትፍረዲ፣ ትፍረዲ፣ ትፍረዲ። ዋት እዚ ከምዚ እንታይ ዝቑጸር? እንታይ ፈሊጠሉ ሸባዕ በሃል ፖለቲከኛ ገለ ብሓይሊ ተላለዩ። ኣብዚ ገዛ ክጽንሑ ኢሎም ቦኮ ሓራም ክኣትዉ። ኤፍሬም፣ እዚ ገዛ ክትፈትው ጽባሕ ንጎ ትፈትዎ ኢኻ። እዚ ሕጂ ሸባዕ ኢሉ ዝተላለካ ዓሚል ባህርያቱ እኮ መትሓዚ ትበሃል። ከመይ ማለት መትሓዚ ይብሉ? ሎም ፖለቲከኛ ኢልካ ጽባሕ ድማ ኣርእስቲ ኣብሊካ እዮም ድሕሪ ኢንጂነር እዩ፣ መሃንድስ እዩ፣ መቸም ኩላ ክኾና እዩ ዝደሊ። እሞ እንታይ ገዲሽዎ ኣጠቓሊላ ቢልስ ኣነ ሃገር እየ ዝብል። ሎም ፖለቲከኛ ኢልካ ኣለኹ፣ ብዛዕባ ፖለቲካ ወይ ኣንቢቡ ወይ ሰሚዑ ስለ ዝኾነ ጥራሕ እዩ። እሞ እንታይ ሰምዖን ዘንበበን ዝኾነ? በቃ፣ ንሳ እዮም ምርጭኡ። ዝኾነ ሰብ ክከፍሎ ስለ ዘለዎ ድማ፣ ናይ ሎሚ ምርጭኡ ንስኻ ከትንባ ተረፍካ። የእዛነ ኣለኹ ኸ፣ ኣነ ከምዚ ዓይነት ነገራት ጠቕላላ እየ ክሰምዕ ዘይደሊ። ኤፍሬም፣ እታ ዝበልኩኻ ኣይትረስዕ። ኣብዛ ገዛ ዓቕሊ ተጌርካ ንዓኻ ኢኻ ተቐሚጥካ። ኣታ እንታይ እሞ ዋስምዕኒ ዶ? ደዲ መጽእ ድና እዛ ክነንግዶ ዘለና? ደይ ንዓና እዩ ምትሕሸና። ከላ፣ ኣበይ እሞ ክሕሸና? በዓልስ መዓልታዊ ምስ ክሊማ ዝለዋወጥ ባህሪ ሒዞምስ ኣየናይ ዝረብሕ ቴፕ ከይገድፉና እዮም እስከ በል። ደሓን፣ ደሓን፣ እታ ዝበልኩኻ ጥራሕ ኣይትረስዕ። ኦኬ፣ ኣጃ፣ ኦኬ። ወጥሬን ኣለና ሕማም። ጅብል ስምዓ። ኣቤት? ፖለቲከኛ ወይ ምስ በልኩኻ ኣንሶላታት ናይ ገጽካ ዓደር ትርኢ። ና፣ ና። እንታይ መሲልካ? ፖለቲካ ክንብል ከለና ወዲ ሰብ ማለት እዩ። ወዲ ሰብ ተይልና ድማ ፖለቲካ ማለት እዩ። ኣብዚ 21 ክፍለ ዘመን ግን እቶም ፖለቲከኛታት ነቲ መድረኽ ክዕብልልዎ ስለ ዝጀመሩ፣ ንፖለቲካ ከም ሓደ ሕንጉግ ገይሮም ሰኒዖም ኣብ ዕዳጋታት ብላክ ማርኬት ክሸጥዎ ጀሚሮም። ግዜ ምስ ረፈደ ዝነቕሑ ነጋዶ ድማ ነቲ ሽጣራ ድሒሮም ስለ ዝፈልጥዎ፣ ዘንቢል ናይ ፖለቲካ ኣልዒሎም ኣብ ዕዳጋታት ፓልቶክን ሶሻል ሚድያን ሪጋ ክውሕዙ ጀሚሮም። ብሰንኪ ሓድሽ ኣይዲዮሎጂ ዘይምጽኦም ድማ እቲ ጸወታ ዳማ ክውዳእ ኣብ ዳስዋ ተበጺሑ። ማሙና ሕጂ እኮ ብዛዕባ ጸሓይ ወርሒ ገለ ይድሕክ የድል። መስኪነይቲ እዛ ወዲ ከዋኽብቲ ከጥፍኣላ እዩ። ቢራ ኣምጸልና ገለ ኢልና ዶ ንገላግሎ? ዋ፣ ንዕባ ብዛዕባና ካብ ሓሰብ እዩ። እንታይ ክሓስብ? ብዛዕባ ሓሳብ። ዝሓዝናዮ ከይውዳእና እስኪ ንእዝዝ። ያሰክር ኢኻ። ኣታ ሲሳይ፣ ወዲእና ናይ ወዲእናን ምእዛዛ እንዶ ክተርፈና። እንታይ ኣምጽኦ ኸ ምድርራብ? ልብና እኮ ጠልጠል ብለና እዩ ተተደራሪቡ። ወሪድዎ ልብኻ፣ ጅባኻ እምበር ጠልጠል ኢልካ። ሓደ መርዓ ዘዳለወ ሰብ ናይ ዕድመ ወረቐት ካርድ ተዘርግሐ ብዙሕ ኣየገርምን። እዞም ክብለካ ዝጸናሕኩ ሰባት ግን እንታይ ከም ዝገብሩ ዘይፈልጡስ ተኣከብ ተፈንጣሕ ኢሎም ዕዱ። እምቢ ከይትብሎም ተኣኪቦም እዮም ክጸርፉኻ። ሕራይ ተልካዮም ድማ መዓንጣኻ ሓሪሮም እዮም ዝሰዱኻ። ካብዚ ኩሉ ገልጠምጠም ናይ መጀመርያን ናይ መወዳእታን ስነ ሓሳብ ኣምጺእኻ ዕሰል ዕሰል ነቦኻ ምሰል ዝብል ኢንቪቴሽን ምልኣኽ። ብኣቶ ሰንጠሬ ባዛውዲ ኣብ መጀመርታ እኮ ፍስምስ ኢሉ እዛ ገጻ ምሽክነይቲ። ሸባዕ ደኣ ኣበይ ይገላግሎ? ነብሲ፣ ሰለስተ ቢራ እባ ኣምጸልና። ትእዛዝ ኣለኒ። ጽቡቕ፣ ሓራፋ ገለሱ። እንታይ ኢልክኒ? ቢራ ኣምጸልና ሓወይ። ተወ፣ ተወ። መግለጺ የብሉን፣ መግለጺ የብሉን ሕመቐይ። ሰኣን ህድእ ዶ ልብኺ ንቢዐ ሄዋነይ። መግለጺ የብሉን፣ መግለጺ የብሉን ሕመቐይ። ሰኣን ህድእ ዶ ልብኺ ንቢዐ ሄዋነይ። ኤፍሬም። ዋ፣ ኩለን ማዕከናት ዜና ዓለም ኣብ እዝነይ ከፊኡ ኣሎ። ደሓን ኣጆኻ፣ ንቑሩብ ግዜ ኢኻ እምበር ክትለምዶ። ኣይተረድኣንን እምበር ሓቂ ሓይሽ ዕላሉ ኬፍ ኣለዎ። ዕላሉ ከይተረድኣካ ደኣ ከመይ ኢልካ ክትከይድ? ኣነ ግን ከምዚ ዓይነት ቃላት ሰሚዐ። እዋ፣ ከመይ ደኣ ሰሚዐ? ከምዚ ጨረሞ፣ ኣጠላዓዮ፣ ደርቦ፣ ገለ ኣለኪ ምሽ? መወዳእታ ቃላት ከምዚ ዓይነት እያ። እምበር ኬፍ ኣለዎ፣ ፈትዮ። ንስኹም እንታይ ነይሩካ? እዋ፣ ዋላ ተዝደግመለይ እንታይ ከም ዝበለን ጠቕላላ ክዝክሮ ኣይክእልን። ግን ኬፍ ኣለዎ። እንቋዕ ጥራሕ ፈተኻ። ይመልኣልካ። ኣሜን፣ ኣሜን፣ ኣሜን። ያ ጀማዓ፣ ኣነ ንሸባዕ ሓንቲ ሕቶ ሓቲተ ክመጽእ። ባእሳ ዓርከይ፣ እንታይ ገዲሽካ? ሓንቲ ቢራ ጋብዘኒ ክብሎ ደልያ ትበሃል እያ። ኣታ እንታይ ኢኹም ኣታ ንስኹም ዘይሓሰብናዮ ትሕስቡና? ኣነ ሓንቲ ሕቶ ጥራሕ ክሓቶ ደልየ። እስከ ብዛዕባ እንታይ ኢኻ ክትሓቶ ንገረኒ። ምሽ ኣለኪ? ገንዘብሲ ከመይ ጌርካ ትቑጥብ? ከምኡ ክሓቶ ደልየ። ዋ፣ ሰምረን እዚኣ ጥራይ ዳ ትሓቶ፣ ደይኮን? እሞ እንድሕር ዘይተረዳእና እንታይ ክሓቶ ደሊኻ? እሺ ሓወይ፣ ሎሚ ከመይ ጌርካ ከም ተውጽእ ሕተቶ። እንታይ ክትስኺ? ስምዒ እንዶ ክነግረኪ። ከመይ ጌርካ ማይ ትዕቅብ እምበር ማይ ከመይ ጌርካ ተፍስስ ዝብል ኣስተምህሮ ኣለኒ። ሰንኻ። ሓንሳብ ሓንሳብ ማራ ዕሽር ተሓታሕት ዝብለኪ። መሰውፀካ እንዲኻ ተእቱ። ተውፅእ ተእቱ፣ ተውፅእ ተእቱ፣ ተውፅእ ተእቱ። እስከ ኹም በል። እንታይ ክብል፣ እንታይ? ተውፅእ ተእቱ፣ ተውፅእ ተእቱ፣ ተውፅእ ተእቱ። እስከ ትም ኢልካ እስከ ኹም ኢልካ ደጋግማ እስከ። ተውፅእ ተእቱ፣ ተውፅእ ተእቱ፣ ተውፅእ ተእቱ፣ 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 ተእቱ። በቃ፣ ኣነ ከምኡ እየ ዝፈልጥ። ሰሚዕካ ኣለኻ? በጃኻ ስማዕ። መጀመርታ ሓንሳብ ተውፅእ፣ ድሓር ስእልካ ተእቱ። በቃ፣ ኣብዚ ኩሉ ግን ከይደ ዶ ክሓትት? ኦ፣ ንዓኺ ትሕተት። በቃ፣ ከምኡ እየ። ሸባዕ ነብሲ እያ። ዓውደ ኲናት ብመልክዕ ስፖርት ክንሪኦም እንፍትን፣ 11 ሰራዊት ኣብ ሜዳ ኣሰሊፍካ ተዝረአ ውፅኢታዊ ምኾነ። 11 ኣብዚ ንቕድሚት ኣሰሊፍካ ሰራዊት፣ ኣብ ማእከሎም ከኣ ከም ኩዕሾ ኮይና ቡምባ ቻይና ኣብዚኣ ተኺልካ ተዝኸውን ውፅኢታዊ ምኾነ ነይሩ። ብዙሕ ሰራዊት እውን ኣብ ሜዳታት ኣይምተኸፍሉን። ከምዚ ጌርካ ተትፍተን በቶም 11 ምግልጋል እዩ ነይሩ። ግደፎ፣ ግደፎ፣ ግደፎ እሞ ንሱ ሸባዕ ዓርቢ። ኣነ እንታይ ድየ ክብለካ ደልየ? ኣለካ ምሽ በዓል ኣነስ ከምዚ ተነስነስ ኮይና በቃ። በብዝኸድካዮ 100፣ 50 ገለ ካብ ላዕን ካብ ስተ ገለ። ከምዚ ኢልካ ከዓ ገንዘብ ኣይዕቀብን። ሕጅስ ገንዘብ ክዕቅብ ደልየ እሞ ንእሽተይ ነገር ክትመኽረኒ። እንታይ ክገብር ይኽእል እስከ ንእሽተይ ምኽሪ ሃበኒ። ቀዳምን ሰንበትን ብዛዕባ ስነ ቁጠባ ኣገልግሎት ኣይህብን። ኣታ ኾንካ እታ ሸባዕ። ኣነ ተሸጊረ ገለ እናበልኩኻስ ቀዳም ሰንበት ገለ ገለ ዝብል። ግደፎ እንዶ ወላ ከም ሰኑ ጌርካ ሕሰቦ። ንዓ ጥራሕ ንእሽተይ ገለ ነገር በለና በቃ። ኣብዚ መደብ እዩ ክተእትዎ ኣለካ። ቅድሚ 1000 ዓመት ቁጠባ ክንብል ከለና ቃል ብቃሉ ካብ ሽግር ዝፈለቐ ቃል እዩ። ደቂ ኣዳም ኣብቲ ዝነብርዎ ዝነበሩ ጠገለ ዘይነበሮ ህይወት ከቢድ ሽግር ከጋጥሞም ጀመረ። ኣብቲ ጥዑም ግዜ ዝኣከብዎ ሕማቕ ግዜ እንዳበሉ ከዓ ገለ ክቐምጡ ጀመሩ። ምስ ምዕባለ ቴክኖሎጂ ድማ እዚ ካይዳ እዚ ኢኮኖሚ ዝብል ስያመ ተዋሂብዎ ክሳብ ሕጂ ይቕጽል ኣሎ። ባዕ! ኣታ ሸባዕ ዓርከይ፣ ናበይ ናበይ ኢኻ ትጎይ ወደይ? ኣነ ብዛዕባ ቅርሽን ክልተ ቅርሽን እናተጸባጸብኩስ 1000 ዓመት ንድሕሪት ትመልሰና? ዘይከውን? ባዕ! ቁጠባ ኣብ ክልተ ከፊልና ክንሪኦ ንኽእል። ኢንተርናል ኤንድ ኤክስተርናል ኢኮኖሚ ኢልና ድማ ንጽውዖ። ኤክስተርናል ንብረትናን ጥሪትናን ከመልክት ከሎ፣ ኢንተርናል ድማ ንውሽጥና የመልክት ማለት እዩ። ምናምን ኣይሓዝኩኻን ሸባዕ ዓርከይ። ገንዘብን ጥሪትን ኣተሓሕዛ እንተጸቢቕካሉ፣ እንዳዓበየ እንዳወሰኸን ክመጽእ ይኽእል እዩ። ብመንጽር ንሱ ኸኣ ኣብ መሳልል ርእሰ ማል መሪሕ ርእሲ ከትሕዘካ ይኽእል እዩ። እሞ ከተምጽኦ ክትብል እንተጠፈሽካ? ከምዚ ምስ ዘጋጥመካ ቀጥታዊ ስጉምቲ ክትወስድ ኣለካ። ናብቲ ኢንተርናል ኢልና እንጠቕሶ ኸኣ ናብኡ ዕቑባ ምሕታት እዩ። ከመይ ማለት? ንኣብነት፣ ኣብ ኣካልካ ክልተ ኩሊት ክገጥም ብዕላማ እዩ። ብሓደ ኩሊት ምንባር ካብ ተኻእለ ግን፣ እቲ ሓደ ኩሊትካ ብዙሕ ኣገዳሲ ይከውን እዩ። ስለዚ ከምዚ ጥፍሲ ሕማም ምስ ዘጋጥመካ፣ እቲ ሓደ ኩሊትካ ሸይጥካ መበገሲ ትጥቀመሉ። ዋእ፣ ኩሊተይ ሸይጠስ ክብገስ? Of course። እሞ ደሓር ከ ርብሕ ዝበለ ገንዘብ ክረኽበሉ ይኽእል ዶ? ብርግጽ፣ ርብሕ ዝበለ ገንዘብ ምስ ረኸብካ ድማ፣ ዳግማይ ካልኣይ ኩሊት ገዚእኻ ክትገጥሞ ነብስኻ ትኽእል ኢኻ። ንሕማቕ ግዜ ከኣ ኮነካ። ጽቡቕ ምኽሪ እዩ። ኣብ ልብና ሕደሮ ሸባ ዓርኪ። እሞ መውለዲ ኮነና ከምቲ ልሙድ ዶ ክንወስድ? ሕራይ ውሰድ። ኣሜን፣ ኣሜን፣ ኣሜን። ሳልሳይ ኲናት ዓለም ተጀሚሩ። እንታይ፣ እንታይ፣ እንታይ ኲናት? ተዛረብ። ኣሁ ብራውን ዳይ ሻምፖ፣ ካፕታና ኦይል፣ ብላክ ጀሜይካን ኦይል፣ ሕሞር፣ ሕኛ፣ ቀይሕ ሱርን ካልእን ተዋጺኡ ዝተሰርሐ ሻምፖ ኮይኑ፣ ብሽበት ዝተበልዐ፣ ተፈጥሮኣዊ ሕብሩ ዘጥፍአ፣ ፈሳም ወይ እውን ሓመድ ዝመስል ሕብሪ ዝሓዘ ጸጉሪ ርእሲ ምስ ዝህልወና፣ ጸጉሪ ርእስና ካብ 15 ክሳብ 20 ደቓይቕ ብምሽባጥ፣ ወዛምን ወላህላህ ዝብልን ድሙቕ ሕብሪ ክህልዎ ዝሕግዝ ኦርጋኒክ ፕሮዳክት እዩ። ኣሁ ብራውን ዳይ ሻምፖ ምሉእ ብምሉእ ካብ ኣትክልቲ ተዋጺኡ ዝተዳለወ ብምዃኑ፣ ካብ ዝኾነ ይኹን ኬሚካልን ኣሲዲክ ፈሳስን ዝነጽሀ ኮይኑ፣ ምሉእ ብምሉእ ከም ሻምፖ ዘገልግል ብምዃኑ እውን ኣብ ቆርበት ርእስና ይኹን ኣብ ክዳንና ዝገድፎ ምልክት የብሉን። ኣሁ ብራውን ዳይ ሻምፖ ፐታና ዝተሰመየ ቅብኣት ስለ ዝውንን እውን ንዝተሰባበረ፣ ብፎሮፎር ንዝተጠቕዐን ጸጉርና ናብ ንቡር ክመልሶ ይኽእል። ፍርያት ኣሁ ኣብ ኩሉ ናይ ሓበሻ ድኳናት ተዘርጊሑ ዝርከብ ኮይኑ፣ ብብዝሒ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ቁጽሪ ቴሌፎንና ወይ እውን ዌብሳይት ኣድራሻና ክትእዝዙና ትኽእሉ። ሌሱ ተመጺኡ ስለ ዝሸሸ፣ ዝኾነ ነገር እንተኢልካ ኣይትመልሰሉ ኢኻ። ወሓቁ እያ፣ ዋእ። ንዑይ እኮ ንዓና ከማን ሸራሽራትና ኣላ። ሶፊ፣ ስራሕ እሞ ከመይ ይገብር ኣሎ? ስራሕ ደሓን እዩ ኣሚረይ፣ ወገንካ ኸ? ብጣዕሚ ጽቡቕ። ስራሕ ባዕልኻ ተቋጺርካዮ፣ ተቋጺርካ ሓደገኛ። ስራሕ ደኣ እንታይ ሓደገኛ? ዘኹርዕ ዶ? እወ። እንታይ መሲልኪ? ኩሉ ግዜ ኣብ ህይወት ምስቲ ወርክ ሪላክስ ተራ ዘይትገብር ኮንካ፣ ዕዉት ከም ዘሎ ትኽእሎ ጸቢብ እዩ። ባህላይ ስራሕ ጽቡቕ እንድዩ። ኣብኡ ጥራይ ተኸይድካ ትውዕል እንተ ደኣ ኮንካ ግን፣ ኣብ ደረጃ ናይ ስራሕ ዘሎ ኮይኑ ይስምዓካ እዩ። ተራ ኢንጆይ ትገብር ኮንካ ግን፣ ብመንጽር ናትካ ማይንድ ሪላክስ ስለ ዝገብር ዘሎ፣ ዝሓሸ ዕቤት ናይ ስራሕ ክትሓስብ ዕድል ትረክብ ማለት እዩ። ብኸምኡ እየ ኣነ ኸኣ 96 ክሰርሕ ዝደሊ። እወ፣ ምዝንጋዕ ጽቡቕ እንድዩ፣ ግን ስራሕ ካብ ተረፈ ከኣ ክትሰርሕ ኣለካ መስለኒ። ይመስለካ? እወ፣ ከምቲ ንስራሕ ግዜ ንፈልየሉ፣ ንምዝንጋዕ ድማ ግዜ ንፈልየሉ ኣለና። ኣካል ናይቲ ስራሕ እዩ። ሓደ ኣጋጣሚ ሲ ከዕልለኪ፣ ኣነ ጎኒ ጎኒ ዝሰርሖ ምዝንጋዕ ከኣ እፈቱ። ሓደ ግዜ ኣብቲ ዝዘናግዓሉ ዝነበርኩ ቦታ ሓደ ብቐጻሊ ዝርእዮ ወገናዊ ነይሩ። ከዕልሎ ምስ ጀመርኩ፣ ሓደ ዓቢ ኦፖርቹኒቲ ናይ ስራሕ ኣብ ዓዶም ከም ዝተፈጠረ ከዕልለኒ ጀሚሩ። ኣነ እውን ነቲ ወፍሪ ክሳተፎ ከም ዝደሊ ምስ ኣዕለልክዎ፣ ሓንጎፋይ ኢሉ ተቐቢሉ። ተዛቲኺ ዶ መጺእኪ? እወ። ኣነ ዶ ሓንቲ በላ ዝብሉ ምሻ። ስቕ፣ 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 ስቕ። ከምዚ ኢለካ እስም። ኣታ ሙሌ። ሃ? ኣታ ንዓባ። ድለ። በዓል ናይ ሙሌ ድዩ ጠፊእካ? እሱ እንታይ ገይሩ? እሰይ ኣበጃኻ ከም ገለ። ዓርካ ኣብ ጥቓኣ ከሎስ ኣፋ ኣቢላ ምስ ካልእ ወዲ ተሐኪ። ንሳ ደኣ ስራሕ እንድዩ። ዳህራና ተመጺኦም ላላ እዚ። እንታይ? ኮሸምሸም ክትብል ስላዚ? ኣቲ ኮሸምሸም ኣይኮነን እዚ። እንታይ ደኣ? ነጠፍተ ወይ ከዓ ቢዝነስ፣ ቢዝነስ ይበሃል። ኣነ ከማን ሓሪም ነይረ እንተዝኸውን። ነዛ ወዲ ምበላዕኹዋ ነይረ። ንዓኹም ከማን ሓሳብኩም ከም ዝርገጽ ምገበርኩ። ምሽ ክብረይ ሸይጠ፣ ሸሪጠ፣ ሸራሪጠ፣ ገለገለስ ናይ ጂሕኻ ናይ ጃሓቆ ገለ ትሓልም ዘለኻ። እዚ ደኣ እንታይ ምሕላም ኣድልዎ? ርዱእ እንድዩ። ንሱ ንዓይኒ ኣለዋ ከምዚ ዘን ገለ ገለ ኢለ ሓራም ከምዘን ረጋቢት ሓንሳብ ኣብ መንኩብካ ሓንሳብ ኣብ ሰለፍካ ተሰቒለን ተረይሐን ዝረይሓ። እዚአን ረጋቢት ዘይኮነስ ዱባ ሰብኣይ ዝመጹ እየን። ዶና ክለቕስ ዶና ጸሪ። እንታይ ከ? ኣታ እንታይ ኢኹም? ኣታ ብዛ ዓማድና ዲና? ብዛ ዓዲ ይምልከተኩም እንታይ ትልትከሱ? ጭሮም እስከ፣ ጭሮም፣ ጭሮም እስከ። እንታይ ማለት እየ ሶፊ ዘዕልለኪ ዘለኹ? ምዝንጋዕ ናይቲ መዓልታዊ ንገብሮ ስራሕና እንድዩ። ግን ብዓቐን ክኸውን ኣለዎ። ኦኬ፣ ጽብቕቲ ምኽሪ እያ እዚኣ። በል እስከ ካልእ ሃበና። ስተ በል። በረድ ወዲእካ ኣለኻ መስለኒ። ገለ ባውሰድ ንዓኻ። ስምዒ እንዳ ሶፊ። ደሓን ዲኺ ደኣ? ባዕልኺ ትወስዳ ሰራሕተኛ የለውን ድዮም? ንዖም ዶ ትልእኽዮም? ኣይ፣ ንሶም ናቶም ስራሕ ኣለዎም። ኣማይና ባዕልና ክንገብሮ ከለና እኮ እዩ ደስ ዝብሎም። እሞ እሱ በይኑ ድዩ ክሊንትና ኮይኑ? እቶም ካልኦት ከ ዓማዊልና ኣይኮኑን ድዮም? ኣይ፣ ንኹሉ ከከም ኣድላይነቱ ንኸዶ እምበር። እንታይ ማለትካ እዩ? ሙሉእ ምሸት ምስኡ ድሕር ኢልኪ ከተምስይሲ፣ ነቲ ዝርኢ ሰብ ጽቡቕ ኣይኮነን ኢለ እየ። እዋ፣ እንታይ ስለ ዝገበርኩ እየ ነቲ ዝርኢ ጽቡቕ ዘይኮነ? እቶም ካልኦት ዓማዊልና ከ ኣይዕዘቡን ዶ? ኣታ ሙሌ፣ እዚ እኮ ባር እዩ። ምስኦም ኮፍ ኢልካ ከተዕልል ደስ ዝብሎም ዓማዊል ኣለዉ። ምስኦም ኮፍ ክትብል ደስ ዘይብሎም ከኣ ኣለዉ። ሕጂ ከ ተረዲእካ ዶ? ኣይተረድአንን። ኦኬ፣ ኣነ እውን ኣይሓዝኩኻን ጸኒሐ። ኣታ ሓወይ፣ እቲ ክትብሎ ዝደለኻ እንዶ ትኽ ኢልካ በሎ። ምስዚ ወዲ ትገብርዮ ዘለኺ ነገራት ኩሉ ደስ ይብለኒ የለን። ብጀካ ዕላል እንታይ ዶ ገይረ? እሞ እሱ ድዩ ብዓይኒ ስለ እተውክሎ? ኣብ ዓይኒ ሰብ ሞይት በል፣ ኣብ ዓይነይ በል። ንስኻ ከም ድላይኪ ተርጉምዮ። እዚ ባር እዩ። ኣብ ባር ከኣ ንዓማዊል ክትሕዝ ተኾይንካ፣ ዕላል ኣይኮነን ካልእ እዩ ዝግበር። በዝን ወዲ ከምዚ ትሽርሸር ተኾይንካ ግን፣ ኣነ ንስኻን እውን ክንሰርሕ ኣይንኽእልን ኢና ማለት እዩ። እሞ ኣብ ኣውቶቡስ ክዕልል የለኪ ግድን? ኣድላዪ ተኾይኑ ክዓኹ እየ ከማን። ደደደ! እሞ ሓደ ኣባል ደኣ እሞ እዛ ባር ሓፍ ኣቢልና ክሽነ ንውሰዳ። ሕጂ ከይናፈስ። ተስዓምና ታይገር ትቕየር ዶ? ምሽ ኢለካ፣ ዝኾነ ነገር ኢሉ ኣሎ ማለት እዩ። ማሙና። ኣታ ሓኪክ እንዶ። እንታይ ወዲ ኣስመራ ድዩ? ወዲ ኣስመራ ተብለኻ። መኻነ ዘይኩሎም ፋራታት ካብ ኣስመራ እንዳኣለሙ ዝወጹ። ክነረክ እዚ ወዲ ኣስመራ ኣይኮነን፣ ክነረክ እዚ ኣስፋራ እዩ። ኣስፋራ እንታይ ማለት እዩ? ዋትስኻ ከምኡ ዲኺ? ኣስፋራ ደኣ ንወዲ ኣስመራ ኩሉ ኣስፋራ። በል፣ በል፣ ሰሚዐካ፣ ኪድ ኣጋይሽ መጺኦም ኣለዉ። ብልቢ ክነግረኪ ስምዕኒ። መብዛሕትኦም እዚኦም ኣብ ደገ ዘለዉ ንዘይከውን ነገር ዝድግፉ፣ ደድሕሪ ፉራ ከም ደይፈልጡ ኢሎም ደድሕሪ ዶና ሃነን ገለ ዝብሉ ሙሉእ መዓት ምሶም። እዚ ኸኣ ሓደ ካብኦም ንኸይንገር። ኣታ ኺድ፣ ኪድ በል፣ ሰሚዐካ ኣለኹ፣ ካልእ ከይወሰኽካ፣ ኪድ ኣጋይሽ መጺኦም ኣለዉ። ክትከፍሉ ነዚ ደኣ ምንታይ ክትከፍሉ ኣታ ኺድ። ከላእ። ዕላል ምስ ዓሞቐ ናብ ተግባር እዩ ዝቕየር። ዕሸል ምስ ተወልደ ናብ ምንባር እዩ ዝመጽእ። እቲ ሕቶ ግን እንታይ ዓይነት ምንባር እዩ ዝንበር? ነዚ ሕቶ እዚ ንምልስ ንሕና ፖለቲከኛታት ኢና። እዋእ፣ ብዛዕባ ምንባር ደኣ እሞ እንታይ ክብለኪ ሶፊ? ብሓጺሩ ግን ምንባር ኣይትድገም። ሓንሳብ ንነብር፣ ሓንሳብ ንሞት። ሽዑ ፍርዲ። ምናልባት ግን ምንባር ነናቱ መድረኽ ክህልዎ ይኽእል። ንኣብነት ከመይ ማለት? ብቑልዕነትና ንብሮ ነበርና ኣነባብራ ሓደ ብርኒ ዝዓብሎ እንተኾይኑ፣ ካብኡ ምስ ዓበና ማለት ሕማቕን ጽቡቕን ክመም ኣብ ጀመርናሉ እዋን ድማ ሓድሽ ናይ ንእስነት መድረኽ ንኽፈት ማለት እዩ። ናብራ ጌርና ኣብ ዝመሰልናሉ ድማ ምስቲ ቀዳማይን ካልኣይን ኣነባብራ ከብድን ሕቖን እናኸዱ ከዱ ማለት እዩ። ኣታ ሓቅኻ እኮ ኢኻ። ግን ብንእሽተኻ ከለኻ ዕዉት ተዘይኔርካ፣ ምስ ዓበኻ ዕዉት ክትከውን ትኽእል ዶ? እዛ ሓሳብ ኩሉ ግዜ እያ ትመላለሰኒ። ያ፣ ብርግጽ። ክገርመኪ እቲ መጀመርታ ዝወደቐን ዝተገድዐን ንሱ ተሲኡ ዝያዳ ናይ ምብዛሕ ምሃር። ብኣንጻሩ ድማ እቲ ናይ ንእስነት ዕድሚኡ ብልጫታት እንዳወሰደ ክቕልሶ ዝጸንሐ ሓንሳብ ደንበርበር ኢሉ ምስ ወደቐ ብዝወደቐ ነበር ኢኻ ትርኢ። ወላ ናይዛ ዓለምና ዓበይቲ ሳይንሳውያን ድሕረ ባይትኦም ተገንጺልክዮ፣ ብዙሕ ናይ ኢኮኖሚካዊ፣ ፊዚካል ጸገማት ዝነበሮ እዩ። ደሓር ግን ኣበርቲዕካ ምስራሕን ካብ ውድቀትካ እናተማሃርካ ምቅላስን ከም ጭርሖ ሒዞም ነዛ ትሪኣ ዘለኻ ዓለምና ክብራዊት ከም ትኸውን ገይሮም። ምንባር ኣብ ሳልሳይ ዓለም ኣብ መሪሕነት እዩ ዝምርኮስ። ምኽንያቱ ኣብ ፈልሲ ናይቲ ዘርኢ ቦቒሉ ክሳብ ጭብጭብ ኣሻኽ ከም ዝኾኑ ጌርካ ተኾስኪስካዮ ቱፋሕ ክበካ መቸም ኣይጽበይን። ኣሻኽ ዕቃኻ ዝኸልአካ እዩ። ስለዚ እቲ ምንባር ኣብ ኣተዓባብያ እቲ ዕሸል እዩ ዝምርኮስ። ጸባ እንዳጥበኻ ዘይኮነስ ፍቕሪ እንዳመገብካ እንድሕር ኣዕቢኻዮ ግን ንሱ ድማ ጽባሕ ንግሆ ሰላም እንዳሃበ የኽብረካ ማለት እዩ። ወይ ኣቦ ሽኮር መጺኡ። እንታይ ኣልፊ ዝኸን? ኩሉ ዝገዛ እዩ ዝፈትዎ። ክገርመካ፣ ካብ ሸቐጥ ንላዕሊ ዝፈትዎ ሞያ ምስዕሳዕ እዩ። ኣበይ ይስዕስዕ? ኣብዚ ባኮ ኮፍ ኣቢሉ፣ ወንበር ኮፍ ኣቢሉ፣ ገዛ ሓንሳብ ሓንሳብ ግን ሞኒኻ ጽቡቕ። ኣብዚ ገዛ ዘለኹም እኮ ኩልኹም በቃ ጉድረ ክፎን። እንታይ እሞ ኩልኹም? ማለት ኩልኹምስ ኩልኹም ኢኹም። ኩልኹም ማለት እንታይ እዩ? ኩልኹም ዳኣ ኬፍ ኣለኩም ማለት እዩ። ኣቡሸይ ማዕዳ ናባኻ እያ። እዛ ንዓና ትረኣየና ዘላ ጸፋፋ ንዓኻ ግን ሓንቲ ዓባይ ሃገር እያ። እዚ ትገብሮ ዘለኻ ኢምፖርት ኤክስፖርት እንዳዕበኻዮ ክትመጽእ ከም ዘለካ ክትሓስብ ክትክእል ኣለካ። ሎሚ በዚኣ፣ ጽባሕ ብዓረብያ፣ ድሕሪ ጽባሕ ብመኪና ብመርከብ እንዳገበርካ ከተዕብዮ ክትክእል ከም ዘለካ ክትሓስብ ኣለካ። ሶፍትን ማስቲካን? ኖ፣ ከምኡ ማለት ኣይኮነን። ዝተፈላለዩ ነገራት። እሞ መን ክርዶ ትኣትዎ እንዳ ባር? ኣቡሽ፣ ካብዛ ባር እዚኣ ውጻእ እየ ዝብለካ። ጽባሕ ንግሆ ምስ ዓበኻ እኮ ናብዛ ባር ጥራይ ኣይኮንካን ሰደድ ክትሰድድ። ናብ ዝተፈላለያ ሃገራት ኢኻ ሰደድ ክትሰድድ። ምስ ዓበኹ እየ ክብል። እሞ ሎሚ ሕለም፣ ሎሚ ዝሓለምካዮ ኢኻ ጽባሕ ትኸውን። ምስ ደቀስካ ሕለም። ከይደቀስካ ከኣ ሕለም። ከይደቀስካ ዶ ሕለም? ሕለም እሞ። ላይክ ኦኬ? ኤቦ፣ ብትግርኛ ኤቦ ፌስቡክ ማለት እዩ። እንታይ ኣሎ ሓድሽ ነገር ኣብ ፌስቡክ? ኣብ ፌስቡክ ሃገር ምልእቲ ኣብ ሓንቲ ትእከባላ ትስብሰባላ ኢሎም። ሓቂ ድዩ? እንታይ ሕጂ ሓንቲ ቢራ ከምዚ ገይርካ ከምኡ ኢኹም ትኾኑ ማለት? ኣቡሸይ። እሞ ኸ እንታይ ትሓስብ ኣለኻ? ማለት መደባትካ እንታይ እዩ ዘሎ? ዌል፣ እዚ ናይ ንግዲ ስራሕ ክገድፎ ይደሊ። ንዓኺ እውን ኣብኡ ክጥርክም ደለኹ። እወ። ዋላ ንእሽተይ ከምዛ ናትኪ ቤት መግቢ መስተ ተዝኸፍት ደስ ምበለኒ። ኦኬ። እሞ እዚ ደኣ ዓቢ መደብ እዩ በለኒ። ኣጆኻ፣ ንሕና ኸኣ ንሕግዘካ። በዛ ፊልድ ክዶ መጽእኪ? ኣቡሺ፣ መስቲካ ኣለካ ዶ? መቐዘ ዳድሽ። ኣታ ቆልዓ፣ ከመይ እንዲኻ ዝበለ መላሕዘኛ? ፈቐዶ ባር እናኸድካ ዘረባ ዲኻ ትሽቅጥ? እንታይ እሞ ንስኻ እንዳረኣኻ ኣይትሓትም። ዘረባ? እንዴ፣ ክንደይ ማስቲካ ጥራሕ ንገረኒ፣ ክንደይ? እሞ ኣቡሸይ፣ እንታይ መሲልካ? ኣነ ሙሉእ ማስቲካ ኣይሕየኽን እየ። ብባህረይ ማለት እዩ። ኣረ፣ ንዓይ ፍርቂ ኢኻ ትሸጠለይ። ካብ ፍርቂ ካብ መን ገዛእኒ? ንዝኾነ ሰብ ሸጠሉ ዝኻ። ብጀካ ዓሞ ፍርቂ ማስቲካ ዝሕት ዘይብሉ። ኣታ ከመይ ዲኻ ዓይነት ቆልዓ ኢኻ ታስኻ? እዚ ትግርኛ ዲኻ ተቕሪ ትውዕል? ያ፣ ሕማቕ እባ ይዛረብ። ይዛረብ? ማና ነይ ገዝ ምዛረብ። ያ፣ ግዛይ ጥራሕ ግበር። እታ ፍርቂ ባዕለይ ክወስደልካ እየ። ጽባሕ ከኣ እታ ሓንቲ እታ ፍርቂ ባዕለይ ክወስደልካ። እንታይ እሞ ክገብር እየ? ዓሚለይ እንዲኻ ኮንካ። ደሓን፣ ሓድሽ ናይ ስራሕ ልምዲ ኢኻ ኮነ ዓኻ ማለት እዩ። ባእ፣ ካብ ነዚ ለምድ ገዛይ ኮፍ ኢለ ምውዓል ይሕሸኒ። ኪድ በዓል፣ ኪድ። እንታይ ከምዚ ዓይነት ቆልዓ እዩ እዚ? ኪድ በቃ። ጨና፣ ኪድ። ኪድ። ንዓል ኣባ ጥሚዕ። ናይ ከኣ ንዓል ኣባ ከላም ኣለኒ። ሶፍት ኣለና፣ ማስቲካ ሶፍት። ከምቲ ባህገየ ክምስታን ኣስላንኪ ዓለም ባህገየ መኽሰበይ ናይ ብሕተየ። ኣቲ ጉዳም ጉዳም ትፍጥረትኪ ቀሲነ ክነብር ኣብ ሕቖኺ ውነይ ንዕኒ ላሎይ ውነይ ንዕኒ ብጋቢ ፍቕሪ ላሎይ ከማሙቕኒ። ኣቲ ውነይ ውነይ ምሳኽላ ቀልበይ ኣቲ ውነይ ውነይ ገለባ ጌርክለይ ላላላላሎይ ላላላላለይ። ናተይ ውነይ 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 ናተይ ውነይ እቲ ፍቕርኺ ሓያል እዩ ሂበ ኢደይ እውይ እውይ ኣቢሉኒ። ኣይ፣ ኣብዚ ኣለኻ። ምሸት ምሸት በቃስ። ሰብኣይስ ምጥጥ ኢሉ ምርር እንተበለ እዩ። ዘርባዕባዕ። ወይ እዛ ዓለም እዚኣ። ወይ እዛ ዓለም እዚኣ። እንስሳታት ዝፋቐሩ ደቂ ሰባት ንኸደሉ ግዜ በጺሕና። እውይ፣ እውይ። ትርእይዎ ኣለኹም ዶ? ትርእይዎ። ትርእይዎ። ትርእይዎ ኣለኹም ዶ? ገለ ሞይትኒ እዩ ዝመስል ዘሎ። ደቂ ሰባት ከዓ ንሓዊ ደድዮም ጨብጭቦም ይቐትሉ ኣለዉ። ኣብ ዘመን እዚ ኢና በጺሕና ዘለና። እውይ፣ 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 እውይ። ምስኪናይ ዓቅዞ እዩ። እዋ፣ ጽቡቕ ዶ ግን ክሓተኩም? እዋ፣ ኣብቲ ዳሕራይ ዘበን። እዋ፣ ኣብቲ ዳሕራይ ዘመን ስኒ እንስሳታት ሰባት ክኾኑ እዮም፣ ሰባት ድማ እንስሳታት ክኾኑ እዮም ዝብል ጽሑፍ ነይሩ። ዝነበረታ ጉዕዞ። ፍቕሪ ብዙሓት ገዛሕቲ እያ ዝብል ጽሑፍ ግን ነይሩ። እሱ እንዲሞ ፍቕሪ ገዛሕቲ ኢሉ ኣጨፋፍር። ኣጎሽ ዓይኒ። ሕጂ ግን ናይ ንዓርኪ ገዛ ናይ በቃ። ወይ ሰብ ተዋል። ከምዚ ዓይነት ነገር ግን ኣባና ክረጥ ባል እዩ። ሽሻይ ሓወይ፣ ሰናይት ሓንቲ፣ ሓና ንፍቓር ጥራይ ዘለና፣ በጃኹም፣ በጃኹም። ኣብዚ ጉዕሸይ ወሓጦ። እሞ ኣነ ሓሊፋ ዝጸንሓኩ። ምሽ ነዛ ክራም መን ክድፍኣላ? እንታይ ክትስኺ? እንታይ ድዩ ዝብል ዘሎ? ንፈቓሪ ኢሉ እንዳበኸየስ ዴል ትሓስቢ? ኣነ ኣይከፍልን። ኣይከፍልን እየ ኣይበልካን። ግን ከይከፈልካ ሓሊፍካ ትጸንሕ። ከም ሕሳብ እኮ ከምኡ ሓሲበ እየ፣ ግን እንዳበኸየ። ሕሳብካ መን ክድፍኣልካ? ደሓን ባዕለይ ክድፍኣሉ። ጽባሕ ንግሆ ማይ ምስ ሰተኻ ሰሌ ገለ ኢልካ ትካሰስ። ወረ ዓቢ ትሰምዑ፣ እንታይ ደብለኩም ጸኒሐ? ሕጂ ግን ትብሉ ባዕለይ ክድፍእ። ኣነ ናተይ ባዕለይ ክድፍእ። ጽባሕ ንግሆ ማይ ምስ ሰተኻ ፋካይ ገለ ኣይትብልን ኢኻ? ናይ ሕጂ ንግሆ ምስ በልካ ኸኣ ነርክበሉ። ሓቁ ኣሎ። ሕጂ ባዕሉ ይኽፈሎ። ጽባሕ ንግሆ ምስ በለና ኸኣ ንሕና ንረክበሉ። ሕጂ ግን ባዕልኻ ክፈሎ። ጽዋዕ፣ ጽዋዕ። በቃ፣ በቃ፣ ጽዋዕ። በቃ፣ ኣይትከብድ። ኣለጋ፣ ጽዋዕ። ኩሉ ግዜ ትበኪ? ለውጢ የለን? ንኺዳ፣ ንኺዳ። ጽዋዕ፣ ጽዋዕ። ኣጆኻ። ከመይ እሞ ረኺብኩማ እዛ ሓዳስ ባርና? ጽቡቕቲ እያ። እዛ ኬፍ ኣለዋ። እታ ሓንቲ ምግፋሓን ገለን ቤት ቁርሲ እያ ትመስል ነይራ። ኣታ መዓስ ፋታ ክንቀባበል ርኢኻና ደኣ ወደይ ቤት ቁርሲ ትመስል ነይራ ኢልካያ? ከምኡ ዘይኮነ እታ ዓምና እንታይ ድዩ እቲ ምግፍሑ ገለስ ደየረይሐካ ኮይኑ። ንስኻስ ብዛዕባ ባር እንታይ ትፈልጦ ኣለካ? ግደ ሓቂ ክንዛረብ እኮ ኣነ ካብ ንገዛይ ደኣ ትኾ ኣብ ባራት ደኣ ትኾ በዝሕ። ደሓን ደሓን ኣይጨቃጨቁ። ኣነ ኸ ከመይ ረኺብክያ እዛ ባርና? ጽብቕቲ እያ ትመስል። ጽባሕ ንግሆ ኸኣ ኣብ ስራሕ ንርእያ ኣለና። እንታይ ጠባይ ኣብ ስራሕ ክትርእያ? ኣነ ዶ? እንታይ ኢኻ ነዚ ዘረባ ምጥን ምጥን እንዳበልካ ናብ ድላይካ ትለዋውጦ ዘለኻ? ኣመለ። በዓል ኣመል ምዃንካ እሞ መሸከልካ ነግረና ኣሎ። ተካል መሸከሉ። ኣታ ንስኹምስ መዓስ ኢኹም ክትሰማምዑ? ካብ ትላለዩ ጀሚርኩም ክትጨቃጨቁ በቃ? ሶፊ፣ መጀመርያ እኮ ሰብ ምስ ነብሱ እዩ ክረዳዳእ ዘለዎ። እሱ ጽቡቕ ኣለኻ እንዲኻ ሙሌ። ግን ከኣ ኤፊ እኮ ሓድሽ ሰራሕተኛ እዩ። ኤፊ ከመይ ረኺብካዮ ስራሕና? ዎ፣ ግን እንታይ እስከ ዓምና ሓንቲ ርእይቶ ነይራትና። ኦኬ፣ ጽቡቕ። ማለት ኩላትና ከም ንፈልጦስ ሙዚቃ ፍርቂ ሓይሊ እዩ። ስለዚ ከምዚ ዘመናዊ ወይ ድማ ንመንእሰያት ዝስሕብ ዓይነት ሙዚቃ ክሳብ ሕጂ ኣብዚ ገዛ ኣይተወልዐን። ከምኡ እንተዝውላዕ ነይሩ ብዙሓት ዓማዊል መጥረና ዝብል ሓሳብ ኣለና። ድምሱስ። ሕጂስ እንታይ ሕማቕ ተዛሪበ? እንታይ ኢለ ሕጂ? በታ ዘይፈትዋ እንዲኻ መጺእካ ዝተዋኸ። እሞ እንታይ ኢለ ሕማቕ ተዛሪበ? ሕማቕ ኣይተዛረብካን ኤፊ። ግን ሙሌ ንዕኡ ደስ ዝብሎ ሙዚቃ እዩ ዝውልዕ። ናይ ቀደም ደርፊ እዩ ከዓ ዝፈቱ። እሞ ከምኡ እንተኾይኑ ጠዓምናስ ንሕናስ ከመይ ጌርና ኢና እስከ ዓማዊል ክንስሕብ ንኽእል? ጽቡቕ ኣለኻ እንዲኻ። ጽቡቕ ነገሩ ግን ዓማዊልና ኣብ ዕላል እዮም ዘድህቡ። ኣብ ደርፊ ይድህቡን እዮም። ካልኣይ ግዜ እዛ ዘረባ እዚኣ ኣብ ቅድሚኡ ከይትደግማ። ዋላ ኩሉ ግዜ ምስኡ ምኽላም ዶ ይገድፎ? ኣብ ከብዱ እኮ ዋላ ሓንቲ የብሉን ሙሌ። ሃኒ፣ ዓማዊል ገዛ ከም ዝቐየርና ፈሊጦም እዮም። እወ፣ ነጊረዮም። እሞ እስቲ እስቲ ነብል እሞኒ ገዛና ነጻፍፍ፣ ዓማዊልና ንቀበል። ኤድፉ፣ ኣታ! ቀለሙሰይ፣ ካብ ሓንቲ ላዕለ ሬስቶራንት ትፈልጡ እያ። ስማዕ እስኪ፣ እንታይ ጣቋ ስለ ዘለዋ እያ ሙሉእ መዓልቲ ኣብዛ ፌስቡክ ጭንቅ ትብለና እዛ ዓባይ ሰዓት? ኣብዚ ዓለም ኣሎ፣ ኣብዚ ሃገር ኣሎ፣ ኣብዚ ግሎባላይዜሽን ኣሎ፣ ኣብዚ ማዕበል ኣሎ። ከመይ ዝበለ ማዕበል እዩ? ካብ ውጹዕ። እንታይ ዝገብር እዩ? ዝኣረገ ስነ ሓሳብ ጠራሪጉ ሓድሽ ግዝኣት ሕጊ ዝተክል። ችት! ንባዕሎም ክህቦ ዘለዎ ስርዓት የምፅኡሲ ስርዓት ዳኣ ከማዕብሉ? መን እዮም? መን እዮም ከኣ? እቶም ሙሉእ መዓልቲ ጭንቅ ካብ መንበብ ትውዕል ዘለኻ። ዘይሰምዖም መሲሉኩም? ብጸርፊ ማዕበል ዝፍጠር? ብትዕቢት ዲኻ ስርዓት ዝስራሕ? ግን ንባዕልኻ ተቐየርካስ ኣብ ጎባይ ዳሞ። ኣብዚኣስ ኣነ እውን ምሳኻ እሰማማዕ እየ። ግን ከኣ ኩሎም ከምኡ ማለት ኣይኮነን። ሓደ ዝኽፈል ኣዕዋፍ ብሓደ በረራ ኣይኮነን። ሙሉ፣ እዚ ትሪኦ ዘለኻ ሶሻል ሜድያ ኣብዛ ዓለምና ብዙሕ ለውጢ እዩ ኣምፂኡ። ካብኡ ነቒልካ ባይታ ተወሪድካ ደኣ ሓቅኻ። እዚ ናትና ግን ካብ ባይታ ሃዲምካ መድረኽ ጥራይ ኮይኑ። ናይ ራእይ ስምዒት ኮይኑ ወደያይ። ሙሌ። እሺ። ገዛ ተሓጒስና፣ ኣኸይፍካና። ተኸይፍኩም ዶ? ማራ፣ ማራ። ኦይ፣ ድሩኽ እያ ተነቓ፣ ጥውለውለው ጀሚሩ ከማን። ንዓኹም ክንሕጉስ ኢልና ሙሉእ ሰላም ከይብልና ኢና ንሓድር ዘለና። ገርመካ፣ ሕጂ ባርባር ጨነ። እምበር እቲ እኮ ካብ ምሕር ግፍዒ ወላ ጨና እኮ እዩ ዝፍተን። ዶ? ኣደይ መዓረይ፣ ኣነ ኸኣ ካብዚኣ ሓሊፈ ካልእ ስለ ዘይጨርስ፣ እዛ ኩላ ጀማዕ ገፊጠያ እየ መፂአ። ንኹላ ነጊርካያ ዶ? እወ፣ ንኹላ ነጊረያ። ዝተረፈ ከማን ዘየለ፣ ንበዓል ዓጢነ፣ ሽጉርቲ፣ ትፈልጦ እንዲኻ፣ ሸኾና ኣድጊ፣ መኽደን ጨና፣ ከበዶም ንባዕሉ፣ ኩላ ነጊረያ። ከበዶ! ዋ! ቤላ እኮ ዝሕሻ ታዲያ። ከበዶ! ዝጽልም? ቤላ እዩ ዝሕሽሽ ሙሉ ዓርኩ። ምሕሻሽ የድልየሉ። ባር ገዲፎሞ እዮም። ዋሊ፣ ደረርብሻ ሓኪካ ኣይትምጻእ ኩለይ። በቃ። ረሲዕካ ዲኻ ቀዳማይ ሰራውር ቲኬት? ናይ ሓድሽ ገዛ ደኣ ሓባ ሓባ ኣለና ድዩ? ሻይ ዲዋ። ንዓደ ዲኻ እምበር ኮላስ ጸኒሕካ? ተስእ፣ ተስእ፣ ሕለፍ፣ ሕለፍ። እሙሌ ናይ ሓድሽ ገዛ እኮ ንቡር እዩ። እንተ ሓለፍ። እሞ ሶፊ ዶ ደኣ እሞ ከምዛ ረኻ? ክልተ ቢራ ኣለዋ። ንኻልእ ሰብ ምስ ትዛረብ፣ ጎረሮኻ ዓጢጥ ከብለካ። ሳዲ ትቀንጠጥ። ግን ኣላ፣ ቢራ። ዓርክኻ በል መጺኡ። ኦይ፣ ሎማዓንቲ ኸ እንታይ ኮይኑ መጺኡ? ሎሚ ኸኣ ገለ ሒዙኒ ክጠዓስና። የግዲ ተዓዲልናዮ እንዲና፣ ተዓደሎ ኢና በዓል። ስኢልካ ዲኻ ማያ ቀይር ገለ ትልቃል ክትመልሰካ። ከምኡ ክዳ ወርሕና እምበር ገሊኦም እኮ ገለ ገይሮም ርእሰይ ክብትኑኒ እንድዮም። ዓሻ፣ ኣይሰማዕካን። ኣብታ ቤት ግደፍ እዩ። ኣራ። ሓበሻ ሒዝካ ዘይምጻእ ብዛዕባ ታሪኽ ብዙሕ ካልእ። እዋይ። ታሪኽ ኩሉ ግዜ ንልቢ ክፈለካ። ካብ ኦሪጂን እንተ ጀሚርናዮ፣ ተመራመርቲ ናይ ታሪኽ ኢና ክንብል ኣይምሕረልና። ሄሎ። ምኽንያቱ ብዘይ ሕሉፍ ትማልን ሎሚ ጽባሕን ኣይምቅርን። ስለዚ ታሪኽካ ክትፈልጥ ግዴታኻ እዩ። ታሪኽ ድማ ኣብ ክልተ ከፊልና ንርእዮ። ክልተ ጥራይ? ሓዘኒ፣ ሕማቕን ጽቡቕን ድማ ኢልና ንፈልጥ። እቲ ሕማቕን ጽቡቕን ግን ነናቱ ጨንፈር ክህልዎ ይኽእል እዩ። ኣብ ዝርዝሩ ኣትየ ግን ብዙሕ ኣይክዛረበካን። ኣብ ታሪኽ ሕሉፍ ተዳህሲስካ ግን ብዙሕ ትንቢት ይነግረካ እዩ። ሕሉፍ ተንቲንካ እውን ነቲ መጻኢ ከተማዕድዎ ትኽእል ኢኻ። እሞ እታ ሸባ፣ እዚ ናትና መጻኢስ ከመይ እዩ? መጻኢና ከከም ኣመጻጽኣና ተገሚትናዮ ነዊሕ ዘይንቕነቕ ሰረት ከንጽፍ ዝጸንሐን መፍትሒ ገነት ክትውንን ድማ እምባን ኩርባን እሾኽን ኣሚኸላን ምሕላፍ የድሊ። ባሕሪ ነገስታት ክትቀስን ድማ መጠነ ሰፊሕ ብድሆ ይሓትት። ወይ ፍኹሰ፣ ወይ ብፍቓድካ ከምዚ ምዃን። ወይ ኣነ ሙሉ ብርሃን ኣነ። ንዓይ ዲኻ ሙሉ? እየ። ምሳኻ ዶ ሰብ ዝዛረብ? ንስኻ ምስ ሓደ እንታይ ኢኻ ክዛረብ ትኽእል? ከከም ዘመኑ እዩ። እዘን ክተፍሰን ዝጸናሕካ ቃላት ግን ከይትኸስረን ኣብ ፌስቡክ ኣጸሓፈን። ኣታ ከመይ ወደይ መጽሓፍ ዝቆጸርካ ወደይ ንዓኻስ? መጽሓፍቲ እኮ ሎሚ ኣብ ዲጂታል እዮም ተሓጺሮም። ኣይጸቕጡን እዮም። ተረዲእካ ዶ? ርድኢት ምስትውዓል ምብህሃል ኣብ ታሪኽ ነበረያ ነበረ እንዳኾኑ እዮም ዝመጹ ዘለዉ። ከም መጽናዕቲ ተገይርማ ድዩ? ባዕለይ እንዲ። ወዲ ሰብ እኮ ድሌት ተልይዎ ናይ ገዛእ ርእሱ ተመራማሪ ክኸውን ይኽእል እዩ። የግዳስ ንድሌትና ባዕልና ገደብ ስለ ንገብሮ ኣብኡ ሕጹር ይኸውን። ንስኻ ሕጂ ድሌት ተትህልወካ ካብ ነፈር ዋ፣ ናበ? ንላዕሊ? ዋ። ድሌት ደኣ እንታይ ኮይኑ ደይህልወኒ? ብእግረይ ከማን ከይትግረ ማራ እዩ ሰልችኒ ዘሎ። ክነፍር ኢልካ ስለ ዘይእመንካዮ ጥራይ እየ። እምበር ከም ነፈርኩ? ነፈርካ ዋ። ኤፊ። ቲቲ፣ ደሓን ዲኺ? ናፊቅኒ ዲኺ ዶ? ንዓኻ ደኣ እንተ ናፍቐካ፣ ግዳስ ዓምና ክዕዘበካ ኢለ። ኣብዚኣ ዘላ ሽጣራ። የግዳ ኣገላጊልክኒ ከማን። እንታይ ድሕረካ ጸኒሕካ? እቲ ሓንቲ ይባላት። ድሌት ስለ ዘይብልካ ኢኻ እምበር ክትነፍር ትኽእል ኢኻ ገለ ብለና ኢኻ ንዓ። እንታይ ኣነ ርግቢት ኮይኑ ተሰሚዑ? እንታይ ደኣ ኮይንካ ንስኻ? ዋ፣ ሽዑ ናይ ስቕ ጠሪኹኒ። ብኻ ሓቲት እየ። ንስኻ ኸ ትነፍር ዲኻ ብኻ ኢለ። ምዃኑ እዚ ይንክተኒ። ቀትሪ ቀትሪ ከም ኣዕዋፍ በሪረ እየ ዝውዕል ብለኒ። እሞ ኣብዚ ገዛ ዘለና ኩልና ከም ንነፍር ኣይትፈልጥን ዲኻ? ወይ፣ በስመ ኣብ ወወልድ ወመንፈስ ቅዱስ። ናበይ ኣትየ? ንላዕሊ? ደሓን እየ። ጽባሕ ባዕለይ ክለማመደካ። እንታይ ንኽነፍር? እንታይ ደኣ? ኣይትገድፉን ኢኹም ኣብዚ ገዛ ዘለኹም። ቀትሪ ቀትሪ ነፊርኩም ትውዕሉ ትኾኑ። ፏዕ። ኣለ ኤፊ። እንክን ዶ ሰና ዓይነይ፣ ብዛዕባ ኣሞረ ገለስ ሓኪና ዘይንፈልጥ ባክግራውንድ ክበዓል ኣለና። እዋ፣ ፍቕሪ ወዲ ፍቕሪ እኳ ኣይብርሃን። ኣታ ኮንክቲ ብደይ ፍቕሪ ደኣ እሞ ከመይ ጌርካ ትነብሪ? ከምዛ ትርእየኒ። እንታይ ዝኾነ ወዲ ገለ ከሊምኪ ይፈልጥኒ ማለት ድዩ? ያ ጃምዓ ተኾንኩም ኣላ። ስእና ደይ ይጨርብ። ኣቲ ሶኒ፣ ካብዚ ድጥዕም ዕላልስ እንታይ ኢና ነዕልል ደሊኽና ኣለኺ? እንታይ እሞ ባዕሉ? ክንዲ ዝኣከብካ ኣክብ ሃብቲ፣ ክንዲ ዝወነንካ ወነን ንብረት፣ ከም ፍቕሪ ገይሩ ዘገልግለካ ግን የለን። እስከ ብዛዕባ ፍቕራዊ ህይወትካ ኣዕልለኒ። ኣስበክሩ ወላ ሓደ። ስለ ሓቂ ኣለኒ እምበር። ግን እንታይ ኢኻ እሞ ትሰቲ? ፍሩት። ወላ ፍሩት? I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against people who got it. Being negative when you should be getting after it. ህይወት ከም ኩሉ ወዲ ሰብ I got facts over facts over tracks, this and that. Spitting slow, spitting fast. I could gas. Think I'm okay at last, but I don't know if that can erase all the past and the pettiness. A reflection of the emptiness. Hilarious, you think you're worth my time, you're delirious, mysterious, because you hide behind a fake exterior. Inferior, you know I'll always be a bit superior. Get off of me, this ain't no humble brag. I want you to hear words, you can say them back. I want you to feel free from the chains at last, and to believe in what you got, it was built to last. ዝገርመካ ትርጉም ፍቕሪ ኣጥዒ ዝርዳእ። ኣነ ዝፍቕሪ ገለገለ ትብሎ ንዓይ ከብደይ ዘመጃጅለኒ ከምዚ እኩለ ኣብየን ገለ ነቲ ሓቑፈን ዓይነን ሰለምለምለም ገለ እውይ ሾርባ ንዓይ ከይረኣየኒ። እሞ ንስኺ ሰብ ኣይኮንክን። ስለዘይከሰርኩ። እዞም ኩሎም ድሕሪ ዝውዳእ ከዚቦም ማለት እዩ። ላዝም ከዚበን እውን መሓዘተን ዓድን ቀይረ ገለን ክኸዳ። ሰኒ፣ ንሰን እኮ ንፕሮሰስ ግን እየን ዝሽቅጣ። እሞ ደሓን መስምዐ ዋ፣ ኖ። ሳሚ ሓወይ፣ ከይተረዳእካ እዛ ርእስኻ ዓፂራ ብኸመይ ምልክታ? Thoughts in my head, a collage and they spread. I'll be great one day, going off of my meds. No, I'm not giving up, no, I'm not giving in. I will make it to the top, taking off in the wind. I gotta make it. I'm saving every day to taste it. I'm patient, but my mind, it can hardly take it. I'm chasing a dream that I've had for several ages. ማለት ፍልልይ ንስኻትኩም ናይ ሕጂ ደቂ ኣስመራ ኢኹም። ቀደም ናይ በዲል ኢና ቀዳማይ ዙርያ። እዋ፣ ሕጂ እንታይ ደልየ ይመስለካ? እዛ ገዛ ናይዚ ሓድሽ ዝጀመርናዮ ሲ እንታይ ከም ዝብሉ ዘለዉ ትሰምዐኒ ኣንዳኾነት ሰሚዕካ ክትነግረኒ። እ? ናይ እዝኒ ክኸውን ኣነ? ናይዚ ሓድሽ ዝጀመርናዮ ሲ እንታይ ይብሉ ኣለዉ ክትነግረኒ ማለት ደቂ ኣስመራ ወዲ ሰመራ እንዲ ሓሳ። ኣዎ፣ ተጠፊእካ ኮይኑ፣ እ? ኣብ ውሽጢ ባር ስለላን ኩለላን ከካይድ ማለት እዩ። እዋ፣ ኣብ ውሽጢ ባር ስለላን ኩለላን ትገብር ኣለኻ ማለት እዩ። ኦ፣ እሲ፣ እሲ። እ? ጸገም የለን፣ ጸገም የለን። ሕጂ ርኢኻ ኣለኻ፣ ናተይ ናትካ መረዳድኢ ክንገብር ኢና። ኣፍታ ፊት ኮይነ፣ ተረዲኻኒ ኤፍሬም? ትብለካ፣ ተረዲኻ ኣለኻ? ወይ ንዓና፣ ወይ ከዓ ኣነ ሓሊፈ ኣለኹ ገለ እያ። እዚኣስ ወይ ውጻእ ወይ ምጻእ። በቃ እዚኣ ወይ ውጻእ ወይ ምጻእ። ሓንሳብ ትብለካ፣ በቃ ኣይትድግመን ኢኻ። ውጻእ ወይ ምጻእ ማለት እዩ። በቃ፣ ሕጂ። ክወጽእ እየ። እዋ፣ ኺድ። ኣሰና ሓቂ እንዳኣልና። ወዲ ገለ ስዒምኪ ይፈልጥ ማለት ድዩ? እዋ፣ ጉዕሽ፣ ናይ ደሓን ድኻ ደኣ? እንታይ ኣምጸ ደኣ ክንድዚ መርመራ? ኣቲ መዕለሊ ኮነና ኢለ። ዋላ ንዓና እንዶ መሕተትና። ንዓኻ ተለካ ሓክየና እምበር ንዓይስ ዋላ ሓንቲ የብለይን። ጉዕሽ ደኣ እሞ ትግጥሚ እንዲኺ። እንታይ ማለትከ? ኣብ ቤት ትምህርትና ጉዕሽ ዘይትብል ዶና ኣይነበረትን። ኣብ ዕረፍቲ ዝሓዛ ከማን ኣብ ፍዳሴ ዘይደግማ። እዋ፣ ኣነ? እንታ ስኻ እወ፣ ኣንቲ እዚ ወላ ነታ ናይ ጽሬት ሓቲትዋ ኸውን እዩ። ዋኣታ ኣለም፣ ኣልዕል ኣቢልካ ትደርስ ኣለኻ በቃ። ሰማዕኒ፣ እዚ ትፈልጥዮ እንዲኺ፣ ትም ኢሉ እንድዩ፣ ደየለ ነገር ናቱ እዩ ደኣ ዝነግር ኣሎ። ንዓይ ካሳ ጽቡቅ ጌርኪ ትፈልጥኒ ኢኺ። ናቱ ይኹን ናትካ ንዓይ ወላ ሓንቲ ይምልከተኒ። እስኪ ንዓኻ ትመስል ጓል ኢና ክነማጽኣልካ ኢና። ካብቲ ዘሕርቐኒ ነገር ከኣ ፍቕሪ ብደረራ ዝደልይዎ ሰባት እዮም። እሞ መዋእልካ ዶ ደኣ ክትደልያ ክትነብር ኮይንካ? ናተይ ክረኽባ እየ። ወላ ሓዳር ትግበር ክረኽባ እየ። ሓዳር ተገይራ ደኣ ከመይ ጌርካ ክትረኽባ? ሎምስ ገለ ክትዛረብ ኢኻ። መንገዲ ጥራይ ኣይኮናን እኮ ንጋገ ሶፊ። ሰብ እውን ብጌጋ ትሕዝ ኢኻ። መርሓባ ሸባዕ፣ እንታይ ኣሎ ዝጎደለ? ኣብ ታሪኽ ግን ብዙሕ ዝጎደለ ኣሎ። ኣብዚ ባርክ? እዚ ግን ታሪኽ ናይ ዝሰዓረ ስለ ዝኾነ፣ ናይቶም ዝተሳዕሩ ከኣ ተደቢ ተሪፉ ማለት እዩ። ብዝተደበዮ ግን ኣይትንብርን። መሲልዎ ደባይ ነባሪ። ጽባሕ ምስ ተቐየረ መዓልቲ። ታሪኽ የብሉን ዓማጺ። የለን ዝነብር ኣብዛ ምድሪ። እዚኣ ክጽሕፋ እየ። እዚኣ ክጽሕፋ እየ ግድን። ኣብ ልብኻ ጸሓፎ። ኣሎ ግን ነባሪ ታሪኽ። ምእንቲ ህዝቢ ዋጋ ዝተኸፍሎ። ሓያል መሪሕነት ግብራዊ ውዕሎ። ቄናን ግዜ ቀለም ዝተሳእሎ። ሂታ ኤፍሬም፣ ሰሚዕካ ዶ? ኦ፣ ምስ በዓል ጉዑሽ ገለ ዝዕል ተመሲሉ። ቁሩብተይ ሰሚዐ ኣለኹ። እንታይ ሰሚዕካ ደኣ? ዓምና እንትወድን። ብዛዕባኻ እዮም ዝዕሉ ነይሮም። እዋእ፣ ብዛዕባይ? ኦ። ብዛዕባይ ደኣ እንታይ እንዳበሉ ይዕሉ ነይሮም ደኣ? ትወድስ፣ ኣቲ እንታይ እዩ እዚ ሙሉእ ብርሃን በቃ፣ ኣነስ ከምዚ ልቢ ዘይብሉ በቃ ሃላይ ገለ ኮይኑ ዝስምዓኒ ገለ ኢለ። ኣበዲ ይፈልጠኒ ንዓይ። ኣነስ እንዲ ገሪምኒ። ደሓር ግና ዓምና ኸኣ ማራ እያ መኸያ። ስለ ደይቀለልካያ ኢኻ እምበር፣ ሙሉእ ብርሃን ኣብ ከብዱ ወላ ሓንቲ። ኣየ እዛ ሶፊ እዚኣስ። ደሓር ግን ከኣ እቲ ወዲ በጃኻ ኢለካ ስዲ። ኣብ ከብዱ ወላ ሓንቲ ደይምህላው እንድዩሞ ንዓይ ዓሻ ሃላይ ዘብለኒ ዘሎ ከኣ ኢልዋስ። ኣበዲ ይፈልጠኒ ንዓይ ወድዛ ናይ ጸቃም ካልሲ። ብኣነስ እንደ ገሪምኒ። ደሓን ስምዓኒ። ናቱ ደሓን ናባይ ግደፎ። ብጥርሙዝ ገይረ እንዲ ክብትኖ ደሓን። ናቱ ተረዲእኒ። ክርእየኒ ከሎ እኮ የመክተለይ እኮ ነይሩ እዩ። እ? ደሓን። ናባይ ግደፎ። ደሓን ንስኻ እሞ ኺድ። ስማዕ፣ ስማዕ ኤፍሬም። ኣቤት። ንዓሞ። ኣሜን። ስማዕ። ኣነ መሃያ ክውስኸካ እየ። ንስኻ ኸኣ፣ እንታይ ይበሃል ኣሎ? ሰለላን ኮለላን ጌርካ ዘረባ ተምጸለይ ናባይ። ጠዋሊ፣ ሽር ጠዋሊ ዓምና። ኣነ ኸኣ ብዝያዳ እቲ ኮለላን ስለላን ኣብዚ ባር ዘሎ ከስፍሖ እየ። ኣዎ። ሪቁ ጽራይ ኢለ ከምጸልካ እየ። በቃ፣ ኣነ ኸኣ መሃያ ክውስኸካ እየ። ጠዋሊ ዓምና። በቃ። ክኸይድ። እዋ። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድትኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ውይ፣ ኮፒያይ መጽየ። ዋ። ከምቲ ልሕብ እዩ በቃ። ኣታ ሕፈር። ድራር ዓይነይ። ውይ፣ ስራሕካ ከይተረስዐና። መግቢ ልበይ እያ። ውይ፣ ሓሪፍካ እምበር ትመስል። ዋ፣ ተሰምዐኒ መዚአን ሓሪፍ የለ ከፊፍ የለ ተተሓሒዝካ ኩልኻ ቢልዋቕ ኢኻ ትቕየር። ኣንታ ቢራ ንኽበካ? ሕራይ፣ ሕራይ፣ ከም ድላይካ። ዋይ፣ ውይ፣ ዓገብ በዓል። ወይ፣ ዝናብ ዋልዳ ኩሉ ግዜ ተዝመጻ። ደሓር ደኣ እምበር መሶ ከይትብለና ፌስቡከይ፣ ካበይ? ዋይ፣ ፌስቡከይ። ሂበካ ኣለኹ በል። ደሓር ልብኻ ምስ ፈለጥካ ደኣ እምበር መሶ ከይትብለና። ዋንጫ ኣብዚ ገዛ ዝሰምዕ ሰብ የለን ድዩ? ሃይ ሽኮሪናታት፣ ከመይ ኣለኽን? እንታይ ክስምዓክን? ክልተ ተኪላ ሸት ኣምጻልና። እ? ዋንጫ ክልተ ተኪላ። ክልተ ተኪላ? ወደይ መዓረይ፣ ያ እዞም ዶናታት ምሽ ኬፍ ዘለወን? ኣብ ምንታይ? ኣብ እግረን። ኣንታይ ክስኽ ዶና ትጸልኢ? ንዓባ፣ እዚአንስ ኣብ ምንታይ ኬፍ ኣለወን? እስከ ንገረኒ ሓራይ። ከምዚአን ካብ ዘይንርኢ ከማን ክንደይ ኢና ጌርና። ንስኺ ንባዕልኺ ዶና ከለኺ ምሳና እናተቐመጥኪ ሓንቲ መዓልቲ ርኢናኪ ዘይንፈልጥ። ኣነን ጉዕሽን ሕጅስ ብጀካ ኢድክን እግርኽን እንታይ ንፈልጥ? ኦይ፣ ሽሻይ ኣርጌ ተስግም እንዲኻ ኮይንካ። በሬ ኣነ ሓንቲ መዓልቲ ሸኒገ ሸይፈ ኣለኹ። ጉዕሽ ስልሕም ኣይትገድፍን ኢኻ። እንታይ ዶ ኮይነ መሲልኩም? ሓቂ ዘረባ መጀመርታ ማለት እዩ። ይኣምን እየ ነይረ። ዳሕራይ ምስ ረኣና ግን ኣሚና። ከመይ? ከምዚ ተቢዕ ገለ መስለካ ነይሩ ማለት ድዩ? ስማዕ እንዶ ናይ ሕማመይ፣ ኣብዚ ገዛ ኣኺልዎ ድዩ ከምዚ ዓይነት ሙዚቃ ጥራይ ዝውላዕ? ኖ፣ ሕልፍ ሕልፍ ኢልና ኸኣ ናይ ኢንጂነር ገለ ንውልዕ ኢና። እውሽ፣ ስግድግድ። ዋትሰ ናይ ሕማም ንዓባ ሓግዘና። ኣኺልዋ ዳ እዛ ቤትና ኣብ ተስዓታት ጠጠው ኢላ። ኖ፣ ኣብ ካላንደር ንድሕሪት ኢና ንቖጽር ንሕና። ህውኸት ክልም። ኣታ ወዲእኻና እኮ። ወረ ከጸለክን እየ ገና። መን እሞ ሽምኪ? ወረጦ እበሃል። ኣነ ኸኣ መስፈ እበሃል። መስፈ፣ መስፈን ወረጦን ጽቡቕ ሌላ ገበረልና። ማለት ንስኺ ምስ መጻኽስ እዚ ገዛ ከምዚ ገለ ብርሃን ተወሊዑ። ከመይ ምውቕቕ ኢሉ ማለትካ ድዩ? ኦ። ኤፍሬም! ኣቤት። ትኩስ ሓይልስ በይንኻ ኢኻ። መርሓባ ኣመን። ስማዕ እስኪ። እንታይ እየን ዝመስላ እዘን ኣዋልድ? ትፈልጠን ዲኻ? ካበይ እየን መፂአን? ኣይፈልጠን እየ። ርኢኻየን ዶ? ደቂ ሕድርትና እኮ እየን ዝመስላ። ግን ዓምና እሰን ምስ ኣተዋ እዚ ገዛ ብሓንሳብ ጸጥ ኢሉ። እዚኣ ርኢኻ ኣለኻ ከም ኩርማጅ ኢኻ ትጥቀመለን። ከመይ ማለት? ማለተይ ደኣ ዝኾነ ዘሕረቐካ ወይ ዘተገገካ ሰብ እንድሕር ኣሎ፣ ነዚአን ተምጻሉ ዶ የለኻን? ወዲ ኣብኡ ኩሉ ሽርሽር። ዶ? ደሓን በል ኪድ እሞ ዝኾነ እንተሎ ባዕለይ ይጸንሐኒ። ኣረ። ስራሕካ ስራሕ። ንዓሞ ናይ ሕማመይ። ኣቤት። ዋንሳ ተይዳ ገዛ እናተከያየፉ። ነቲ ሙዚቃ ዲኽን? ደሓን ኣነ ኸኣ ዋና እንዴ? ዝኾነ እንድሕር ነገር ኣሎ፣ ምስ ክትዘራረባ ኢኻ፣ ኣነ እየ ዋና። ኣታ ካብቲ ናይ በዲር እንዶ ጠላዓልና፣ ዋላ ንጥዕናኻ ከማን ጽቡቕ ዘይኮነ። ትደርበ ዲኺ? ዋስኻትኩም ከኣ ናይ ሕማመይ፣ ጎነይ፣ ሔው፣ ቁሪ፣ ሽፎነይ እንዲኹም። እውስ ገዛ ዘለኹም ክትክድሙ ኣብ ዘይተኽድኑ። ደሓን ከነስተኻኽሎ ኢና ደሓን። ንሕና ዕግበትና ዕግበት ዓማዊልና እያ። ኤፍሬም! ኣቤት፣ ኣቤት፣ ኣቤት። እዛ ዘረባ እየ ክሳብ ሕጂ ገሪማትካ እያ ዘላ። እወ፣ ማለተይስ ዝተታሕዘት እሞ ከመይ ኢልካ ኢኻ ክትረኽባ? ኣብ ዓለም እቶም ዝሓየሉ ሰባት ብፍቕሪ ግን ዝሰዓሩ እዮም። ፍቕሪ ረቂቕ ሓይሊ ምዃኑ ክርድኣኪ ኢለ እየ ሶፊ። ኣብዚ ሕጂ ግዜ ንጋገዮ ሓደ ዓቢ ጌጋ ግን ወዲ ጓል ክሕዝ ስለ ዘለዎ፣ እታ ጓል ከኣ መጻምድቲ ክህልዋ ስለ ዘለዎ ዘይኮነ፣ ብልክዕ ኮኾብካን ኮኾባን ክገጣጠም ኣለዎ። እንተዘይኮይኑ ግን ምስማው ደኣ እምበር ትርጉም ዘለዎ ህይወት ክትነብር ኣይትኽእልን ኢኻ። ሃ፣ እሞ ብኸምኡ ኢኻ ወላ ትመርዖ እምበር ክረኽባ እየ ትብለኒ ዘለኻ። ንምርዓው ጥራይ ወላ ኣይትወልድን። እዋይ ኣሚነ፣ ሎማዓንቲ ስኢለ ኢኻ ኮንካ። ስተ በል። ስምዕኒ እንዶ፣ እዛ ዓምና ሰኽፊ እያ ሓቂ። ንስኻ እምበር ኣብ ኣፍካ ዝመጸልካ ስቕ ኢልካ ዲኻ ትዛረብ? እንታይ ደኣ፣ ብናይ ዝመጸለይ ክዛረብ ጽበ የለኹ። እውይ፣ እሞ ኪድ ንዓ በላ ማዕረይ ንዓይ ተጽመኒ። ኣቲ ከመይ ኢኽስ? ሕሜታ እኮ ኣካል መዓልታዊ ስራሕና እዩ። ሙሉ ብርሃን። እንዳ ሸባዕ። ንዓ ደልየካ ኣለኹ። እንዳ ሸባዕ። ሓደ እዋን ታሪኽ ጸሊእካ ትንሕፎ፣ ፈቲኻ ትጥርንፎ ኣይኮነን ኢልካ ነይርካ። ኣይትርስዕን ኢኻ እንታ? እዋ ማለትሲ ከም ሕብረተሰብ መጠንስ ኣብ ገለ እዋን ጽቡቕ ከጓንፈካ፣ ኣብ ገለ እዋን ከኣ ሕማቕ ከጓንፈካ ዝህሉ እዩ። ግን ስማዕ እንዶ ሸባዕ፣ ዘድልየካ ሒዝካ ዲኻ ትጓዓዝ? ጽቡቕ ሕቶ እዩ። ኩሉ ግዜ ታሪኽ ቄናን ይኹን ቅኑዕ፣ ታሪኽ ታሪኽ እዩ። መፍቶ ጓና ከይገብረካ ግን ኣበይ ተውጽኦ ኣበይ ትዕቅቦ ክትፈልጥ ክትክእል ኣለካ። ኣለዉኻ ክንዲ ጻጸ ታሪኾም ክንዲ ሓርማዝ ገይሮም ዝዛረቡ። ትረክዕ። በዓል ንሕና ርኢኻ ኣለኻ ሸባዕ። ክንዲ ሓርማዝ ከሎ ታሪኽና ዋላ ክንዲ ጻጸ ትኾን ከማን ክነዕልል ኣይከኣልናን። ንሕና ቀዳማይ ዙርያ ኢና። ክንደይ ክንደይ ሕለፍና ኢና ሸባዕ። ዓቢ ሰብ ኢኻ። ክሓተኪ እንዶ ሶኒ። ሕተት። ጉዳይ ምሕበት ገለ ስኒ ኣብ ግምት ኣእቲኺ ትፈልጢ ዶ? እዋይ ሞሲባ። ንስኻ እምበር ካብ መዓስ ኢኻ ከምዚ ዓይነት ሕቶ ኣብ ግምት ከተእቱ ጀሚርካ? እሱ ግን መሰተውና ዳ ነእትዎ። ውሽጥኻ ምስ ነዋነወካ ከ ኢኻ ኣብ ግምት ተእትዎ። ኣብ ውሽጥኻ ዝንውንወካ ዘሎ እንታይ እስከ ንገረኒ? እሱ ደኣ እሞ ንገር ኣሎ ደይ ንገር ኣሎ። እዎ ናይ ሕማመይ። ደቂ ነትሓመድ እንደላ ሓቀይ። እሳስ ዋላ ንዓይ ትፍለጠን ደላ። ወይ ሞሲባ። ታሪኽ ከም ድቃስ ይበራበር እዩ። ካብ ድሕሪት ነቒሉ ንቕድሚት ዝውርወር ወለዶ ድማ ተሓዚሩ ኣሎ። ንትማሊ ፎእ ኢሉ ንሎሚ ክውርጽ ዝሓስብ ግን ነዛ ዝብለካ ጉድጓድ እኳ ክሰግራ ኣይክእልን። ንሳ ክፈልጥ ደልየ፣ ቀንዲ ቀንዲ እዚኣ እየ ክፈልጣ ደልየ ዘለኹ። ተኣምራታዊ ዝኾነ ታሪኽ ገዲፍካ ሓድሽ ታሪኽ ክትፈጥር ምፍታን፣ እሱ እዩ ኸዓ ግደፍ እየ፣ መስመር ሓዙ እየ ዘብለና ዘሎ። እ? ስቕ ኢልካ ዩኒቨርሲቲ ተማሂረ ገለ ኢልካ ምስ ናይ በረኻ ማስተር ዘለዎ ምልፋን ስቕ ኢልካ እዩ። ዘይጠቕሞ መፅሓፍቲ ሰለስተ ፊልዮ ኣንቢቦም ሶሻሊዝም፣ ጆርናሊዝም እንዳበሉ ኣክንዲ ዝዓብዩ ይዕበዩ። ደሓር እግርኻ መሳቒልካ ጨጓር ዳግማ ምቁሻሽ። ደቂ እዛ መቑሽሽ። ዊዝደም ንብል ኣለና እቶም ሰባት። እንታይ ኢኸ ዊዝደም? ካብ ምሁሮ ኣእምሮ እኮ ንኾንቲ ተባሃለ። ጸሊም ጋውን ገይሮም ዝደንቆሩ እኮ ብዙሓት እዮም። ንሕጊ ልቦና ዓምጺጾም ዘቑጸልጽሉ ቃላት ገይሮም ንግሩህ ልቢ ክሰልቡ ዝፍትኑ ግን እዋ እሞ እሱ ድና ዓገብ፣ ዓገብ፣ ዓገብ ንብለና እኮ ብሰንክኹም እኮ ኢና ሸባዕ። ኣታ እስኻ ዓቢ ሰብ ኢኻ ኣታ ሸባዕ። ኣታ ኣብዚ ገዛ ዘለዉ ደኣ ወደይ ይሒሞምና እንዲም ዘለዉ። ኣብዚኣ ኣለካ ትሪኦ ኣለኻ ዶ እቲ ዘርባዕ? ዲዓኹም መስተ ምስ ሰትየ ምሸት ዘርባዕ ባዕ ባዕ ባዕ። እዚኣ ኣለካ። ሙሉእ መዓልቲ ብዛ ፌስቡክ ትርጉም ዘይብላ ክውዕል ስማዕኒ። ቢራ ዶ ከብጥር? ማለት? ደሓን ኣነ ዝኸፍል እየ። እ? ዋይ፣ ተኣኽል እንተኸውን ናታ። እታ ሎሚ ዝኸፍል ክኸፍል እምበር፣ ነዚ እንዳረኣኻ ዶ? ዋይ፣ ራስ ክኾነ እንዲታ። እ? ዋይ፣ ወላ ቀስ ኢለ ዝኸፍሎ ደኣ። ደይ ያለው ምሽ። ዋይ፣ ዋይ፣ ዋይ። ኣታ፣ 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 ኣታ። ዋይ፣ ኣታ ሰለፍ እዚ እንዳረኣኻ ዶ በይንኻ ሓድር? ኣቤት ሰለፍ፣ ኣቤት ዳንጋ። ነዚ ምርኣይ ጥራሕ ናይ ሰለፍ እዚ 100 ቅርሺ። እዚኣ ምርኣይ ጥራሕ። እቲ ናይ መሕደሪ እሞ ይእኸል ኣይእኸል። እዞም ኣታ እንታይ ኢኻ ፌራ ፌራ ጨንዩ ገጽ ጥራሕ ኣታ ውይቕኒ ግዲ። ኣታ ኣብቲ ምስ ተኻልሰይ ተሓዊሱ። ዝኸፈልኩ ከፊለ ሎሚ ንመዓስ ንነብሰይ ዘይኮንኩስ ንመዓስ ይኾነኒ። ጸላኢና በይኑ ሕደር፣ ጸላኢና እግሪ ጉዕሽ ሕቖፍ። ዋይ! ፌቡ፣ እዚ ፌስቡክ ኣካውንት ዓጺ ገለ ዝብልዎ ዘለዉስ ሓቆም ድዩ? ሕያዋይ ሰብ ተተላዒሉ እኮ ተሓዚ የብሉን። እዋእ፣ ከመይ ማለት ደኣሉ? ማለተይ ዶ? መስኪናይ ማርክ ንእስነቱ ወፍዩ ዓለም ክትረብሕ ዝፈጠሮ ገጽ ሎሚ ብሰንኪ ውሑዳትን ድኹማትን ተጨውዩ ክትርኢ ከመይ ዘየሕርቕ? እምባእ፣ መን እዮም እቶም ድኹማት ትብሎም ዘለኻ? ዘወር በል እሞ ኣብኡ ክጸንሑኻ እዮም። ብገላዕታ በለስ ዝተሓልፈ ጸልማት ህይወት ክሒዶም ሀንለን ከላግቡ ዝውዕሉ እዮም። ግን ዝገርመንስ እንታይ ክረብሑ እዮም ከምኡ ዝገብሩ? እቲ ቃልሲ ሰዓቢ ንምርካብ እዩ። ካልእ ዝጥቀስ ዕላማ የብሉን። ደሚቕ ታሪኽ ወለዶታት እንዳበለልካ ላይክን ኮመንትን ተደሪርካ ትሓድር። እባ፣ እዚ ሕማም እዩ። ሓሚሞም ክኾኑ ይኽእሉ ኣለዎም። ትኽክል። መልመስቲ ኣእምሮ ኢልና ንጽውዖ። ብዝያዳ ከፊትካ ተተንብቦ ጽቡቕ ነይሩ። ኣብኣስ ክስታይ እንዳበላዓኒ እንድዩ፣ እንዳበዛሓኒ ገንዘብ። ደሓን ክስታይ ግበር። ንስኻ ባዕልኻ ኣንብቦ። ኣነ ጸጸኒሐ ክምለሰካ እየ፣ ዘሎ ባዕልኻ ትነግረኒ። ክስታይ ከኣ ንእግረ መንገድኻ፣ እሱ እዚ ስእሊ ቀደም እዚ ዋና እዚ ገዛ፣ ናይ በዲሬ፣ ኣነ ምስ ተመነ ተዓሊመ፣ ቀዳማይ ዙርያ ኢሉ እንድዩ ካልም ጀሚሩ ዘሎ። ከይዘንግዓካ። 13 ዙርያ ናይ ጋሕቴላ እዩ። ኦኬ። ዋቲ መሓዘይ ኣበየናይ ቤትና ሚኺ ዳኺልክኒ? ዋቲ እንዳ ቅጫ ያላዕለለይ ሰባሲብለይ እኮ። ዓቕሊ ዓቕሊ መሓዛይ ተጸመሚ። ሎማዓንቲ ሓደ ብዕራይ ተተቓጢልና ጉዝነ ኢሎም ምሸትና እዩ። ኣቲ እንዳ ፋራ እኮ ኢኺ ወዚዕኽኒ ዘለኺ። ኣቲ ሸይፍዮም ባበጃኺ። ቅርስታት ናይ ቤተ መዘክር እኮ እዮም ዝመስሉ። ዋ፣ ዓቕሊ እባ መሓዛይ። ዋ፣ እንታይ ደኣ ኮይንኪ ሎማዓንቲ? እታ እንዳ ዲስፕሊን ክረጅዕክያ ዲኺ መጺኺ? ውደይ ትሞት፣ ኣነ ከምዚ ኣጋጢማኒ እንድያ ዘይትፈልጥ። ዋቲ ለይተይ እባ ኣይተጥፍእዮ። ዋቲ ንዕናይ ናብቶም ጽሩያት ሰብ ሓምዳይ። ውሎምስ ገለ ኮይንካ ዓይነይ። ያ ኣነ ኸሰኪተ ድየ ናብዚ ኸጀይበኪ ገለ ትሓስቢ? ያ ናብዚ ቤትና ብሽቑል ኢና መጺና ዘይትርድእና ኢኺ። ባእ፣ ንዕሚ ክሕክየኪ። ጠዋሊ ኮይሶም። ከም ዳሙ ዘይትብሊ። ያ መጥረሒ ሕጂ ንጭራ። ክልተ ዳብል ቅድሓልና ናይ ሕማመይ። ስማዕ እንዶ እስኻ፣ ብቐዳማይ ዶ ዝወር ኣቲኻ? ያ ኣጅጉ፣ እንታይ ደሞ ሸቂጤ? ሸቅጣ ኣይትሸቅጣ ኣይገድሸኒ ኣነ። ሎሚ ግን ክርክር ሸለል በለ ንብለካ ኣለኹ። ያ ንስኻ ምሽ ኣብ ካልእ እንዳ ባር ኣቲኻ ትሽቅጥ ነይርካ? ከም ሽጣራ፣ እስኻስ ከም ሽጣራኻ እንዶ ተዓጻጸ። ያ ትሕክመና ኣለኻ ኣጅጉ። ያ እስኻ እምበር ማራ ትወድኣኒ ኣለኻ። ገጊኻኒ ኣለኻ። ኣጅጉ እንዲኻ፣ ከመይ ገይረ ከጋግየካ? እሞ ኣፍ ኣፍ ኢሉ መልሰለይ ደኣ፣ ንዓነይ እንዶ ጠላ ከላለየካ ምዛወይታ። ያ ኣጅጉ፣ ክንደይ ሻዕ ዲኻ ትላለየና ምዛወይታ? ጉፍ ክወክፈልከ። ኣይ ፈኖ ንበል ባዕለይ ክመጽእ እየ። ኣርክበኒ በል። መዓረይ፣ ከይተፍስሶ ብዓይንኻ ርአ። ዋይ፣ እኔ እንዴት ነው? በረከት ኢኻ ደሓን። ጨው ክትሪኣ? ግድን። ግድን። እውይ። ኣቲ መሓዝያ ኣብ ገለ ቤት ቁርሲ ኢና ሎሚ ዝዳኺልና። ሓደሽቲ እንድና ኮይና ሲ መስፍን ጸናይን ከይሃብቲ ስረድየኪ። ሰድየሞ ደሓን። ኪላ እዚኣ ግርም እያ። ችርስ መሓዘር። ሶፍት እባ። ሶፍት ክበክር? ናይዚ ሓድሽ ሲ ክስታይ ግብርንን። እዋ ዓይነይ ርኣ ካብያ ተውፅኣ ዘላ። ተጸመሚ መሓዘር። ስማዕ እንዶ እስኻ፣ እንታይ ሰብ ርኢኻ ሓፍሓፍ ትብለላ ኣለኻ? ያ ንስኻ እምበር ኣብ ቅድሚ ሰብ ተዋርደና ኣለኻ ታጅጉ። ደይ መዓረይ፣ ሸረር ገይረ እንደ ክሰትዓካ፣ ክንደይ ከምዚ ከማኻ እንደ ኣጀሚራ ወዲኦም ኣሰሮም ከስዕበካ። ያ ኣሰር እንዳ ኣስዒብካና እንዲኻ፣ ሕጂ ኸ እንታይ ኢኻ ክትደግመና ደሊኻ? ክድምዓካ እየ፣ ክደምዓካ እየ። ሓራይ እንታይ ኢኻ ክትገብር ትደልየኒ ዘለኻ? ኢድካን እግርኻን ኣኪብካ ፍታሕ በል ይብለካ ኣለኹ። ብምንታይ እሞ ክንቀሳቐስ? ኣታ ምዕንጅሉ። ትሕሾ። ተሓማሽሾ። ትቑሽሾ። ሰክት ወዲ መዓሾ። መን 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 ኩዕሾ? ንስኻ ወዲ ኮረሾ። ንዓይ ወዲ ብራሾ። ያኸ ተወልዶ ካልቾ ንዓ ግጠም፣ ንዓ። ንዓ ግጠም። ያ ክጻወተካ እየ ተጸኒሐ ታጅጉ። ሸቅጥ ሸቅጥ እቶ። በዚኣ ባኮ ሒዘ ሸረር ክብል እየ። እንተ ደኣ እሞ ብዘይ ዓቕምኻ ሓፍ ሓፍ ትብለለይ ወደዛ መዓሾ። ዋላ እዛ ቆልዓ ተጨሪማ መጽያ። ኣታ እዚ ኸኣ ካልእ እዩ። እጅጉ ይበሃል። ማራ መጸጸጽ ክብል መዓት እዩ። ኣቦይ ሰብኣይ ኩን ገለ ስለ ዝብለኒ እናበለ ንኹላ ሰብ እዩ ሰብኣይ ክኾነላ ዝደሊ። እዚ ሰደደል እዩ። እዚ ስድነት ጥራሕ ክኸውን ዝኽእል። ወይ ስድነት ኣይኮነን በጃኻ ኢለካ ቁልዕነት እዩ። ሽምኪ ነብስኺ እንዳተሓጸብክን ኢኺ ደኣ። ውይ፣ ሃብቲ መሓዛይ ገለ ኩሉ ሸረር ኣብልዮ። ዋትሳ ኺድ። ዝበልኩኺ ዘይመለስክለይ። ኣታ ቤቢ ከምኡ ይበሃል እዩ። ኣታ ንዓስከ? ኣታ እወ ንዓኸ? ኣነ ሓድሽ ሰራሕተኛ እየ። እወ። እጅግ ይበሃል ብቐልዲ ዘዳልካ ኣማራሽ ሚኒስትሪ ኣስክናል ኣማራ ኣስለሙ ይስቅስ ብለጸኒ ነይረ። ተኸመዲ እዩ ዝዛረብ። ድምሱስ! መስኻ መደምሰስ ኢኻ፣ ኣነ ኸኣ ርሳስ ማለት እዩ። እጅግ ምሽ ንዓበይቲ ድፈርኒ ይብለካ ነይረ። ዓቢ ዲኻ? እዋ፣ እንታ ኣዴኻ ድዩ ጭሕሚ? ሓቂ ሓቅኻ። ንሰብ ተዘይነገርካዮ እኮ ኣይረኣይን እዩ። ኪድ እስከ፣ ኪድ፣ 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 ኪድ። ከይበልካኒ ክኸይድ እየ፣ በዓል ስራሕ ሰፍቲ። ማራ ጨው ድሎ ቆልዓ። ኣቲ ነዚ ጨው ኣይኮነን በርበረ እዩ። ኪድ። ባዕ። ከመይ ኣለና ናይ ሕማመይ? ኣኺፍናካ ዶ? ብጣዕሚ ጽቡቕ ኣለኺ። ዝተኻእለክን ገዛ ምልእቲ ተቖጻጸራ። ዝተቖጻጸርክን ኣንስኽን ኢኽን ኣብ ምሉእ ልብኹም ጥፍኣ። ብፍላይ ከኣ ነቲ ባርማን ሕራይ። ጸገም የለን ናቱ ደኣ። ተቖጻጺርና ኣለና። ከመይ ኢና? ጭርማ ንቕጽል ዲና? ስተያ፣ ግን ተጠንቀቓ። ኣብ ስራሕ ኢኽን ዘለኻ። ተደሊኽን ካብዚ ምስ ወጻና ጽቡቕ ጌርና ንሰቲ ሕራይ። እሺ። ግን እንታይ ዕላማኻ ኣባረደኒ? እሱ ንዓኺ ይምልከተክን። ዶብ ዶ ሰጊረ ሓቂ? ግዛእ ክለክለ ሓደ ክስኸክን ይጸንሕ። ኬፍ ኣለካ ናይ ሕማመይ? ምሕዚዝ ቹዲ። ሶፊ፣ ሶፊ፣ እዛ ምትናኸፍ ንመን እያ ሶፊ? ዋ፣ ኣው ዲኺ? ሓላፊት። ኣብ ሓደ ዓራት ንሓደርና? ነብስና ንሕሉ። ቅድሚ ቀለበት ዝግበር ጽቡቕ ኣይኮነን። ኩሉ ግዜ ምሽ ከምኡ ብለኪ። ኣብ ዓራት ምድያብ። ኣታ እዛ ሶፊ ገለ ክትዛረቢ ሕጂ። ዓራት ገዲፍና ደኣ እሞ ኣብ መሬት ዶ ክንድቅስ ኮይንና ኢና? ነብስና ኸኣ ንሕሉ። ጥንቅቕ ኢልና ንድቅስ። ስማዕ እንዶ ክሓተካ። ኣነ ንስኻ እንታይ ዲና? ናይ ሎሚ ሕጽይተይ፣ ናይ ጽባሕ ከኣ መርዓተይ። ስለዚ? ብዘይ ምትንኻፍ ንድቅስ። ጽባሕ ንግሆ ትምጻእኻ፣ ትምጻእኻ ምስ ተባሃልና ክንርከበሉ ኢና። ወረ ክንመኖ ኢና፣ ክንመኖ ኢና ሽዑስ። ኣታ እዛ ሶፊስ፣ ኣየ እዛ ቆልዓ እዚኣ። ኣታ ሕጂ ኮሪኻ ዲኺ? ሶፊ። ተንክፈኒ፣ ተንክፈኒ። ሶፊ፣ ሶፍ። ንዕስኪ ናይ ቀዳማይ ዙርያ ሰዓት። እዛ ምስሊ ከፊትና ንጽላ ዘለና ሶፊ፣ እንታይ ክንገብር ጓለይ? እንታይ ትገብር ኣለኻ ኣብዚ? ንብረት ኣለኹ፣ ንብረት ኣለኹ። ናይ እንዳማትካ ንብረት ዶ? እንታይ ንብረት ኣለካ ንስኻ ኣብዚ? ሞባይል ረሲዐ፣ ሞባይል ረሲዐ ነይረ ኣብዚ። ሞባይል ዳ ከመይ ጌርካ ድያ ትድለ? ደውለላ፣ ደውለላ። ተደቂስካ እሞ ኣጊግ። ክዳን ክዳን ክትገብር ኣውፂእካዮ። ሙቐት ኣሎ፣ ሙቐት። ሙቐት ኮይኑ። ዋ፣ ንዓይ ዶሪም ካሜራ ኣብዚ ክትከያየጥ ሓሲብካ። ትፈልጥ? ሰለፍሲ ኸዓ ትፈልጥ? ሰለፍሲ። ኣታ ስቐል፣ ስቐል። ሰለፍሲ እንታይ ኣይኮነ ንዓኻ? ማዕረ እዩ ዝብፅሓና። ንዓይ ኣሽኪዕካ ክትገብሮ ነገር የብልካ። ወይ፣ ሓደ፣ ሓደ፣ ሓደ። ሌባ፣ ሌባ፣ ሌባ። ኣታ? በስመ ኣብ ወወልድ ወመንፈስ ቅዱስ። ኣታ ሸውዓተ ወሪድካ? ኣታ ወሪድካ? ኮፍ እስከ በል። ኣነ ዘይርእዮ ዘይብለይ። ደሓን ዲኻ? ወዲ ሰብ ኣብዚ ግዜ እዚ ፈውሲ ርእሲ ኣይኮነን ዘድልዮ ዘሎ፣ ብስለት ርእሲ እዩ ዝሓትት ዘሎ። ኣታ ሸባዕ፣ እሞ ቀትሪ ቀትሪ ደኣ ከም ካዝሚር ኣብ ሕርጫት እየ ዝውዕል ጥራሕ ከይትብለና። ኣድላዪ ብዝኾነ እየ ተጉረ። ጻዕዳ ሕብሪ ኣምሳል ንጽህና እዩ። ብኸምኡ እየ ንርእሰይ ኩሉ ግዜ ጻዕዳ ኮይኑ ክርእዮ ዝደሊ። ዋእ፣ ኣታ ተኾንካ ተሸባዕ። ያስ ኣጋኒንካዮ ዶ ሓቀይ? ኣጋንኖ ካብ ገንጋናት ግንግን ኢሉ ዝወጸ ግእዛዊ ግሲ እዩ። ገንጋን ክንብል ከለና ብሕጽር ዝበለ ንንውሓትን ስፍሓትን የመልክት። ዓሚቕ ክዓቁር ዝኽእል ክሳብ ክንደይ ትርብዒት ሜተር ክኳዓት ኣለዎ ግን ብመጠነ ተኣትዎ ሕሩጭ እዩ ዝውስኖ። ኣታ ሸባዕ ንዓ በጃኻ ንዓ እንታይ ትገብር ኣለኻ? ንዓ ውጻእ ዋእ። ካብ ትግረሙ ግን ንዓይ ርኢኹም ተትመሃሩ እዩ ነይሩ። እንታይ? ኣብ ሕሩጭ ገለ ክንድግል ማለት ድዩ? ኬፍ? ካብ ዓሳ ዝህቡኻ እኮ ኣጋፍፋ ዓሳ ተትምህሩኻ እኮ እዩ። ኣታ ኾንካ እታ ሸባዕ። ሰኑን ኣብ ሕሩጭ ኣትያ እንዳ እሞ እንታይ እያ ክትመስል? ኣታ ጎምጻጽ፣ ምርኣይ ጸገም። ንስኻ እምበር ኣብ ሕሩጭ ደኺልካ ቆልዑ ገዛውቲ ገለ ክተባህርር። ኣታ እቲ መልክዕኻ ትግጥሞ ዲኻ? ትግደፍና እንዶ ሰኑ ኸኣ። መቸም ሕማቕ ዘረባን ሕማቕ መልክዕን መፋጥርቲ ኮይኑስ። ንከኣል ንብል ኣለና እቶም ሰባት። ግኡዛት ነገራት እኮ ቃላት ዝሰምዑ። ስምዑና እባ ሕጂስ። ኣበይ ኣሎ ሕጂ እቲ ሳልሳይኩም? ክላእ፣ ኣታ ሱራእ ደይ ምስዛ ነብሲ ክዛረብ ዝውዕል። ሕጂ ኸኣ ክቕምቀም እየ ዶ ቅርጺ ክገብር እየ ገለ ኢሉ ገዲፍና ከይዱ። ኣብዛ ኣትዩ ተትፍትኖ ግን ብዙሕ ፍልጠት ምቐሰመ ነይሩ። ዋ፣ ኣብቲ ሕሩጭ ክኣቱ? ይኣትወ። ንስኹም ሲ ክትኣትዉ እንዲኹም። ዋ! ዋ፣ ኣታ ታኹም ኣብዚ ክንኣቱ? ኣብ ሕሩጭ ክንኣቱ? ዋ፣ ግደፈና እስከ በጃኻ ግደፈና ኣይንኣቱ ኢና ዋ። ዋ፣ በጃኻ እስከ ከማን ስቕ በል። ፍልጠት ዘይፈቱ ወለዶ። ዘይትኣትዉ ጉዳይ ከምዚ ጌርኩም። ንመንደቕ ከምዚኣ ኢልካ ርቅዕ ርቅዕ ኣቢልካሲ ዓሰርተ ገለ መለ ሽሕ። እሞ ኸዓ ብረብሓ ዋል ቀላሊዕኻ ቀላሊዕኻስ። ኣየ ባርባርነት። ባርነት። ኤፍሬም! ኣታ! ኣቤት! ናሲ! ተማርያ ነታ ሃና። ሃና፣ ከመይ ኣለኹም? ጽቡቕ ዶ? ጽቡቕ ብጣዕሚ። ከመይ ፈቲኹምዎ ዶ ገዛ? ብጣዕሚ ጽቡቕ። ብጣዕሚ። ብጣዕሚ። ጽቡቕ ዶ? እወ። ኣይ፣ ኤፍሬም፣ ከመይ? ከይፍካ ዶ? ተማም። እንታይ ኢኻ እንታ ጉልዕዝ ጉልዕዝ ትብል? ጽቡቕ የለን ኣንተ። ተማም እኮ ኢለ ጽቡቕ። ኣይኸየፍኩኻን ድዩ እዚ ገዛ ከመይ? ኦ፣ ይርኣየኒ። ክንደይ ኣሽሓት እኮ ኢና ኣውፂናሉ። ንዓኹም ከ ንኸይፍ ኢልና እኮ ኢና፣ ኤፍሬም። ተኸይፍካ ዶ? ከምቲ ናትካ፣ ከምቲ ዝሃርካ ዶ ኮይኑ? እዋ፣ ይርኣየኒ። ዛሬ እንዲኻ ትብል? እዋ፣ ረኺብካና ሕጂ ድማ። ረኺበካ ዶ? እዋ። በል ኣብዚ ኸዓ ክረኽበካ እየ። ካብ ዱባይ እንታይ ደኣ ክንገብር ንዓኹም ክንብል ካብ ዱባይ ኣምፂኤልኩም። ኩሉ እኮ ካብ ዱባይ መፂና። ሓድሽ ገዛ እንድሕር ቀይርካዮሲ፣ ሓድሽ ከዓ ክዳን ክትገብር ኣለካ። ናይ ዱባይ እዚ? እወ፣ ናይ ዱባይ እዚ፣ ካብ ዱባይ ኢና ኣምፂናልኩም፣ ካብ ዱባይ። ንዓኹም ኢልና ኢና ኣምፂና። ኖ፣ ኣነስ ኣብ ሲኔማ ዳንተሲ ኣብ ኣስመራስ ከምዚአን ናይ በቢ ነይረን እሞ። ኣይተድክመን እንዲ ኤፍሬም። እንታይ ኢኻ ኾንካ? ካብ ዱባይ ኢና ኣምፂናልካ እኮ እብለካ ኣለኹ። ኧረ። ፈቲኹሞ ኢኹም ገዛ ግን ሓቀይ? ዋ፣ እቲ ስእሊ ልዕሊ ኩሉ በቃ ነጂሕኒ። ኣይ፣ ንዓይሲ ኣይነጅሐኒ። ኣይነጅሐንን ስእሊ። ኣነስ ምሻሎ ከምዚ ሶፊ ከይትኹሪ ኢለ እንዳኾረየት እምበር፣ እዚ ስእልታትሲ ኣይነጅሐንን። ዋ፣ ነተን ናይ ብቐዳማይ ዝመጻ ዋልዶ ምስሊ ሓቂ ሓቀይትን በዓል መን ኢኻ በዓል ትብለን? መስፈን ወረጦን። እወ፣ እወ። ንዐን መስለን ሓቂ። ደሓን። ርኢኻ ኣለኻ ስእልሲ ጽብቕቲ ጓል ኣምጺኻ። ጋመ ቆኒንካ። ዙርያ ጌርካ። ኣብዚኣ ቡን እንዳስተፍልሐት። እንዳ ኢልካ ስእሊ ክትስእላ እንከለኻ ከመይ ግርማ ኣለዎ መስለካ? ኣበይ? ኣብዚ ባር? ጋመ ገለ? ወ፣ ባህላዊ ትገብሮ። ኣይ፣ ሓንቲ መንደቕ እኳ ክገብራ እየ ደሓን። ህድሞና ክትቕይራ እታ ሓንቲ ባር። ጽቡቕ ኣሎ ሓቀይ? ጽቡቕ። ኤፍሬም፣ ተኸይፍካ ዶ? ኦ፣ ረኺብካኒ። ረኺበካ ዶ? ወ፣ ኦኬ፣ እሞ ተሓጓጒስና ኢና፣ ወ? ኦኬ፣ ኤፍሬም። ሃኒ፣ እቲ ኬራ ኣራጊፍኩሞ ዲኹም? እዋ፣ ኣራጊፍ፣ ኣራጊፍ። ኣራጊፍኩሞ ኢኹም። በቃ፣ ኣታ እዚኣ ትፈልጥ። ሕራይ ሃኒ፣ ኪዲ በስራሕ ኣለኒ። ከመይ ረኺብኩም? ባዕ፣ ብፍላይ ንዓይ ብጣዕሚ ጠቒምካኒ ሸባ ዓርከይ። ቅድሚ ሕሩጭ ምእታወይን ሕጂን ዘለኽዎ ትፈልጥ? በበይኑ በቃ በበይኑ። ማራ ለውጢ ርእየሉ። እዚ ኸማን ቁሩብ ሕሩጭ እናኸበረ እምበረይ መዓልታዊ መድለየኒ ንዓይ። ንስኺ ከመይ ረኺብክዮ? ባእ እንድዒ፣ ኣታ ከምዚ ተዘዝ ገለ ብለኒ ኣሎ ነብሰይ። ገለ ኮይነ። እሞ ሰርሓልኩ ኣሎ ማለት እኮ እዩ። ብሓቂ በል። ብሓቂ። ኣታ ከምኡ ድዩ? እዋ። ብሓቂ ኢኻ። ስማዕ እንዶ ሸባ ክነግረካ። ሕጂ ቤላ ጽቡቕ ኢና ዘለና። ከም ካዝሚር በሲሉ ኣሎ ርእስና። ከም ወርቂ ክንኩላዕ ተደሊና ኸ ኣብ ምድጃ ክንስኽተት ኣለና ማለት እዩ? ብርግጽ። ካብ ምድጃ ምስ ወረድና እንውንኖ ጽባቐ ድማ የዒንቲ ዓለም ክሳብ ደጉሕ ደጓሒ ብርሃን እዩ ዝፈጥር። ነቲ እንደልዮ ብርሃን ከኣ ዝኸልአና የለን። እሞ ንዓንዱ ደኣ ኣምጻልና ብኣ ከለና ሓደ ኣፊት ብሓንሳብ ክኾናልና። ሕጂ ደይ ንገብራ? ኩሉ ደደረጅኡ ኣሎ። ሎሚ ብሕርጭ፣ ጽባሕ ንግሆ ከኣ ምድጃ ትስኽተቱ። ሕራይ፣ ሓደ ብሓደ ኣፊት ኮነልና ኢልና ኢና እምበር፣ ደሓን። እዚ እሞ ብሰለልና፣ ደሓር ንገብሮ ቀስ ኢልና ደሓን ስኾነ። ሄሎ ኣሚረይ። ሄሎ ሶፊ፣ ደሓን ዶ? ከመይ ሓዲርኪ? ከመይ ሰላም ድዩ? ከመይ ሓዲርካ? ቤላ። ቤን ቤን ዳ ክንቆርሰካ። ቁሩብ ኣርሕቕ ኣቢለ ኣለኹ። ደሓር ግን ድራር ምጋበዝኩኺ ነይረ። ጠላኢና ኣብ ሓደ ገዛ ተዓብዕብ። ሎማዓንቲ እስከ ውጽእ ንበል። ኦ፣ መሓይሽ ኢልካ? እወ፣ ሓንሳብ ሓንሳብ ከኣ ሓድሽ ሽታ፣ ሓድሽ ገዛ እባ ክንርኢ። ንዓኺ እውን ምዝንጋዕ እኮ ኣድልየኪ። ኦ፣ እሱስ ጽቡቕ ኔርካ፣ ግን ግዜ ስራሕ እዩ ኢለ እየ። ሶፊ፣ ንምንታይ ዲኺ ሰራሕተኛ ቆጺርኪ? ሸኸምኪ ክስከመልኪ ዶ ኣይኮነን? ኦኬ፣ በቃ ደሓን። ዳሕራይ እሞ ክድውለልካ። በቃ እሺ፣ ሕራይ። ቻው። ስምዑና ሃና። ስምዕ። ኣብዚ ገዛ ዝኣቱ ጥራይ እባ ኣይኮኑን ዝሕዋት። ዋላ እቶም ሰራሕተኛታት ዝሕዋት። ውይ፣ መዓረይ ትኾንካ ድኣ? እንዳ እንታይ ክኸውን? ናትኪ ሕማም ግን ሕጂ ሕጂ ክንጽለሎ ጀሚሩ ኣሎ። ውይ፣ ነጸላ ብስብልኻ እንታይ ሕማም ኣለኒ ኢልካ ድዩ? 10 ሳዕ መስትያት ምርኣይክሲ፣ ንስኺ እውን ናይ ገዛእ ርእስኺ ባዕልኺ ፎብያ ኣለኪ። መስትያት ምርኣይ ዶ ባይ ተጀሚሩ እዩ? ብኣኺ ዶ ኣይተጀመረን፣ ብኣኺ ግን ተወዲኡ። ውይ፣ ስቕ በል፣ ስቕ በል። ሰሚዐልካ ኣለኹ። ስምዕኒ እንዶ ሃና። ስምዕ። ኣነ ናይዞም ዓመታትና ጉዳይ ጽቡቅ ገይረ ክፈልጥ ደሊ ኣለኹ። እንታይ እትወካ? ማዕጾ። ማዕጾ ቆርጥም። ኣሜን። ስምዕኒ። ዋእ፣ ስምዒ። ዓመታትና ከም ምዃኖም መጠን ናቶም ነገር ክንፈልጥ ግቡእና ይመስለኒ። እወ፣ እሱስ ሓቅኻ ኣለኻ። እሞ እንታይ ደኣ? እሞ ከምዚ የዕሩኽ ገለ እንድዮም፣ ፍቑራት ገለ ማለት። እወ፣ ግን ጥብቕ ዝበለ ዝምድና ዋ፣ እንታይ እዩ? ኣነ ምስኦም ሓድር ድየ? በዛ ኣብዚኣ ትርእያ እምበር እንታይ፣ ዋላ ኣብ ዓራቶም ዲኺ ሰራሕተኛ ትኾን ኦ፣ ዘለኻ? ዋላ ኣብ ዓራቶም ወይለከ። ሰራሕተኛ ይከውኒ። ግዳስ ኣብዚኣ ዝፈልጣ ዶ ክነግረካ? ሶፊያ ቀንዲ እዚ ገዛ ናታ እዩ። ንዑ ኸኣ ብጣዕሚ እያ ትፈትዎ። እሱ ኸኣ ትኽ ኢሉ ዝኸይድ ሰብ እዩ። ከምዚ በለካ ለክዓካ ገለ ዝብል ሰብ ኣይኮነን። ቁሩብ እሳ ትሕረቓ ግን ከምዚ ከም መንእሰይ ተዓጻጸፍ፣ ምስ ግዜ ተጓዓዝ ገለ እያ ትብሎ። እሱ ግን ከምዚ ናይ ባህሊ ገለ ምታት ክልማዕት እዩ። እንታይ እሞ እዚኣ ሕጂ እዚኣ እንታይ እያ እሞ? ከመይ ከመይ ኢለ ሓስቦ ከመይ ማለት እዩ? ማለትሲ ከምዚ ናይ ደቂ ግዜ ነገራት ብዙሕ ደስ ኣይብሎን እዩ። ከምዚ ባህሊ ገለ እዩ ዝብል። ሃ፣ በሪህልካ ኣሎ? እወ። እንኳዕ በርሀልካ። ዝተረፈ ተሎ ከዓ ደሓን ሓተኪ። ሕር፣ ሕር። ስምዕኒ ሃኒ። ሃኒ። ሃና ከመይ? ዋ፣ ግደፈኒ እስከ እስኻ ከኣ። ዋጣ ኾንኪ? ኪደኒ፣ ኪደኒ። ስምዕኒ። ግደፈና። ደሓን ክነግረኪ እንዶ። ዓርኪ ገለ ኣለኪ? ኦ፣ ፋራ፣ ኪደኒ እስከ ተኣለ። ፋራ? ዋ፣ ፋራ። ዋ፣ ኣብ ገዝኡ ኮፍ ኢልክስ ብስሙ ትጽውዒ ኣለኺ? ኦ። ሙሌ ስማዕ። ሓን፣ ከጽርየኪ እያ ከኣ። ይጣ። ኦ። ኣብዚ መግረም ዘመን እቲ ቃልሲ ናይ ርእሲ እዩ ኮይኑ ዘሎ። ሓደ ሰብ ዝነበሮ ታሪኽ ሓጺብካ ናትካ ሓድሽ ታሪኽ ትመልኦ። ናይ ርእሲ ወራር ከኣ ይበሃል። ሓደ ሰብ ዘለዎ ታሪኽ ሓጺብካ ናትካ ሓድሽ ታሪኽ ትጥምዝዞ። ከምኡ እዩ ኮይኑ ዘሎ እቲ ኣይዲዮሎጂ፣ ድሌትካ ትእዝዞ። ዘመነ ኣፈሙዝ ኣብቂዑ እዩ። ስማዕ እንዶ ሸባዕ፣ ኣፈሙዝ ማለት ብብረት ጌርካ ምፍርራሕ ማለት ድዩ? ኣታ ብረት ንዓና ብርትዐ እዩ ነይሩ። ተጻይና ግን ነዚ ስለ ዝፈልጥ ንሳሩ ቆጽሊ ምርጋፍ ዘይኮነስ ሰራውራ ምብታኽ እዩ ዘስርሖም ዘሎ። ሰራውር ማለት ከዓ ኣይደንቲቲ ማለት እዩ። ሓቢርና ከዓ ንርኢ ሰራውር ብቐሊል ተተበቲኹ። ብኸምኡ ከ ርእስኹም ኩሉ ግዜ ኣስርሕዎ ዝብለኩም ኣነ። ርእሲ ብኸመይ ተንቅሖ ሸባዕ? ቀዳማይ ብምንባብ፣ ካልኣይ ብምንባብ፣ ሳልሳይ እውን ብምንባብ ኢኻ ተንቅሖ። ፍቕሪ ኣብ ቀብሪ ኩላትና ክውዕል እዩ። ኣብ ቀብሪ ፍቕሪ ዝውዕል ግን የለን። ስለዚ ፍቕርስ ዘለኣለማዊ እዩ ዲኻ ትብለኒ ዘለኻ? እወ። ራእይ ሙሶፊ፣ ነዛ ከም ጽላሎት እትምሰል ህይወት ሓደ ሕልሚ ትፍና እንተሕሊፍና እንታይ ትብሉ? ኣብ ዝባን ህዝቢ ኮንካ ምሽክዕላል፣ ነቲ ንኽልቴኻ ከራኽበካ ዝኽእል ሻምብቆታት ፍቕሪ ብጽልኢ ተዓበስካዮ እንታይ ትርጉሙ? ስለዚ ፍቕሪ ሒዝካ ኣብ ታሕቲ፣ ኣብ ላዕሊ እዩ ዝገብረካ። ጽልኢ ሒዝካ ኣብ ላዕሊ፣ መጨረሽኡ ኣብ ማዕሙቕ እዩ ዝቐብረካ። ይታሙለይ። ኧረ። ኤፍሬም። እወ፣ ስማዕ፣ ኣነ ንስኻን መማኽርቲ ከም ንኸውን ኣይወሓደን። ኦ፣ መማኽርትኻን ሰራሕተኛኻን ማለት እዩ። ደሓን፣ ኩሉ ሓደ። ሶፊ ስጋ ሕጂ መጸት። ቁሩብ ኣበይ ከይዳ ኢልካ ትሓስብ? ዋ፣ ቴሌፎና ገለ ካይሰርሕን ኣሎ? ወ፣ ቴሌፎን ኣይትደውለለይ፣ ዝኾነ መደብ ኣለኒ ገለ ኢላትኒ። ኣነ ዝጥርጥር ግን፣ እዚ በዚኣ ኮፍ ዝብል በዓል ኩሻ ርኢኻ ኣለኻ? ኦ። ምስኡ ከይዳ ከይትኸውን ኣይጥርጥር። እወ፣ ማለትሲ፣ 10 ግዜ ምልስ ምልስ ናብዚ ብዙሕ ሰዓታት ምስኣ ምዕላል ገለ ገለሲ፣ ኣነ ሓደጋ ከም ዝፈጥር ቀደም ፈጢሩ ድዩ ሓደጋ? ኖ፣ ኖ፣ ማለትሲ፣ ክፈጥር ከም ዝኽእል እኮ እየ ዝብለካ ዘለኹ። ሕጂ ከም ናተይ ሓሳብ እዚ ኣጋጢሙ ዘሎ እንታይ ኮይኑ ድዩ? ኣለኒ። እዚ ናይ መን ሽሙ ምጥፋእ ናይ ሶፊሲ ምናልባት ዝብል ርድኢት ኣለኒ ናተይ። ከመይ ቅድሚ ሕጂ ገለ ዘውፅኣ ገለ ነይሩ ድዩ? ማለት ዘጠልዓ ገለ? ኣታ ሶፊ እኮ ሕፅይቲ እያ። እዋ፣ መዘንኡ እምበር ገይርኒ። ደጠልዓ ኣይነበረ፣ ተጠልዓ ኣይነበረ። ኣነ ግን ነዚ በዓል ኩትሻ እየ ዝጥርጥር። ንዓይ ኣብዚኣ ምምጻእ ጎረሮኡ በቲኸ ብስነይ ኩትሽኡ ከምልቆሉ እየ። ዋ፣ ኣምና ካብ ከምኡ ገለሲ ሜላ ገለ ምውጻእ ገለ ይምሓሸት። ሓቅኻ ኢኻ። ናይ ደሓን ተመሲሉ እንድዩ ገዛና ኣትዩ ኣሽከርኪርለይ ዘሎ። ኣነ ኸኣ ከምቲ ንሱ ብሜላ ገይሩ ንዓይ ዝተጠቀመለይ፣ ብሜላ ገይረ ከመይ ገይረ ከም ዘሽከርክረሉ ከርእየካ። በል ስማዕ፣ ካብ ሕጂ ንደሓር ካብ ኢንዶር ናብ ኣውትዶር ክሰጋገር ሽቑልካ። ኣበይ ይድቅል፣ ኣበይ ክወጽእ ገለ ክትሪኦ ክትክእል ኣለካ። ብሜላ ጌርና እቲ ሓሲብዎ ዘሎ እሱ ከነፍርሶ ክንክእል ኣለና። ሶፊ ዓባይ ሰብ እያ። ርዱእ። ሶፊ ክትብደል የብላን። ርዱእ። እ? ርዱእ። ሓቀይ? ኪድ መስራሕኻ። ጽውዓካ እዩ ሓራይ። ኣንታ ጽግዕ እንዴ ትብል ናይ ዱባይ እንዴ ተባላሽዎ ዋይ። ኣይ ኤፍሬም። ኪድ በጃኻ ዋ። መግለጺ ናይ ሓደ ሰብ ግን እንታይ ክኸውን ይኽእል ኢልካ ትሓስብ? ካብ ብዙሕ መጻሕፍቲ ካብ ዝረኸብክዎ ክነግረኪ ተኾይነ፣ ንሓደ ሰብ ሰብ ዘብሎ ብኣርባዕተ ባህርያት ስጋ፣ ብሰለስተ ባህርያት ነፍሲ ስለ ዝቖመ ኣይኮነን። ሓደ ሰብ ሰብ ዘብሎ ሰብኣውነቱ፣ መንነቱ፣ ህላወኡ ትርጉም ዝረኽበሉ እንተኾይኑ። ካብዚኦም ወጻኢ እንተኾይኑ ግን ብፊዚካል እምበር ብመንፈስ ኣብ ክውንነት የለን። ዋው። ቺርስ በል። እንዳበላዕኻ እባ። እኽሊ ኣብ ቆፎ ኢኻ ትመልኦ። ሽዑ ብኣፍ ኣትዩ ንኸብዲ የዕንግል። ከብድን ብልዕን ግን ክልተ ውጽኢት ኣልቦ እዩ። ኣብ ሪቕ ዝምላእ ፍልጠት ግን ንውሉድ ወለዶኻ ክሳብ ግብኣት ሕልፈትካ ንመንነትካን ክብረትካን እንዳገለጸ እዩ ዝነብር። ስማዕ እስኪ፣ ንሕና ንፈልጥሲ ኣብ ዝባንካ ብሬን ትስከም እምበር፣ ኣብ ዝባንካ ጌርካ ቢራ ክትከፍት ደሪኤካ ሓቀይ? ኣኸይፈካ ዶ ገለ ዓይነት ጥቃ ገለ ዓይነት ነገር እያ። እዚኣ ኣይተኸይፍኒ። ንስኻ ወላ ሓንቲ ኢኻ ንዓይ ተኸይፈኒ፣ ከተኸይፈኒ ትኽእል ኢኻ። ንስኻ ብዘይካ እዛ ሰለላን ኮላን ትገብራ ካልእ ወላ ሓንቲ ኣይተኸይፈኒ ኢኻ። ዘይተኸይፈኒ መንእሰይ ኢኻ ንዓይ። ዋ ሒ እበል። እንታይ ኢኻ ንስኻ? ወይተር ዲኻ ወላስ ኮማንደር? ዋ እንታይ ዓማዊል ከተድመለይ ድዩ እቲ ናትካ ዕላማ? ቁሩብ እንታይ ክስምዖም እዩ ከማን ኣይትብልን? ኢማጂን ኣይትሓስብን? እኮ ኖርማል እኮ ይሓስብያ ማለት እንታይ እሞ እዚኣስ ኖርማል እኮ እያ፣ እንታይ እሞ እዚኣስ? እንታይ እዚኣስ እዚኣስ ትብል? እቲ ኣብ ርእሶም ኮይኑ ዘሽከርክረሎም ዘሎ ቢራ ዘይኣኽሎ። ስማዕ፣ ኣብ መንቆርቆ ከምዚ ጌርካ ከፊትካ ክትህቦም ከለኻ እኮ በዚ ጥርሙዝ ጌርካ ርእሶም ፋዕ ተብሎም ዘለኻ ኮይኑ ይስምዖም። ኣነ እኮ እንታይ ድዩ መሲልካ? ማለት ዝተለመደ ነገርስ እንታይ እሞ እዚኣ ትርጉም የብሉን። በዚ ግን ሓድሽ ገለ ካልኣይ መዓልቲ እዚኣ ከይትደግማ። ሰሚዕካ ኣለኻ ዲኻ? ታውቃ ኣለኻ ኤፊ። ወዲ ሹቕ እንዳበልናካ ስቕ ኢልካ ከምዞም ፋራ ትቕየር። እንታይ እሞ ሕቶ ርእይቶ ነቐፌታ ርእሲ ነቐፌታ ኣለካ ድዩ? የብለይ። ድምሱስ በዘን ናይ ዱባይ ጫማ ገይረ ከኣ ከብሎ ከመዲእ ኢኸ ገይሩ እንታይ እታ ዝክላዕ ሰብኣይሲ ብሬን ወይ ኣርብጂ ከዛ ኣለዎ እምበር ዋህ። በሉ ኣነ ክገድፈኩም። ሓድሽ ሓሳብ ተሊኩም ግን ኣብ ቦታይ ኣለኹም ጸውዑኒ። ሓድሽ ቢራ ገለ እንተመጺኸ? ሎሚ ናተይ ግብዣ እዩ፣ ከም ድሌትኩም ስደዩ። ሓመራታ ክንገብዘካ ኢና እታ ሸዋዕ። ንዓይ ሓንቲ ዓንቀጽ ተንቢብኩም ከም ዝጋበዝኩምኒ እየ ዝሓስቦ። ኣታ ፌስቡክ እንካ መቕኑንካ ስኻ ኸዓ። ሙሌ። ኦይ። እንታይ ደኣ ዝጓሃኻ ዝመስል? እንታይ ከ ዘይጉህለና? በቲ ብሶፊ፣ በቲ ብኣኹም። ኣነ ጽቡቕ ረኺብና ኢና። ብኣና ደኣ እንታይ ደጉህለካ? ንሕንሽሸልካ ምሽ ኣለና? ሓንቲ ቢራ እናስተኻ ድያ እታ ምሕንሻሽ? ኣይ ፌስቡክ። መዓልታዊ ሓሓንቲ ቢራ እባ ሕሰቦ። ኣብ 30 መዓልቲ እኮ 30 ቢራ ማለት እዩ። ኣይ፣ ደሓን ናይ 30 ቢራ ገለ እሞ ትረፈልና፣ ንስኻ ኣብታ ፌስቡክ ኣቐይምካ ዋዕል። ሰብሲ ኣብ ድፋዕ እኒ ኢሉ ተዋዕለ እዩ እምበር፣ ከምዚ ናትኩም፣ ቧዕ። ከከም ዘመኑ እኮ ኢኻ ትኸዶ። እዚ ኸኣ ናይ ዘመን እዚ ድፋዕ እዩ። ኣብኡ እውን ተኸጭመት ኢኻ። እንታይ ጭመት ኣሎ እዩ እሞ? ኣብኡ ቀይልካ ምውዓል። ኣይ ሙሌ፣ ሎሚ እኮ እቲ ቃልሲ ናይ ቃላት እዩ። ንጸላኢኻ ድማ ብቃላት ጌርካ ኢኻ ትጭምቶ። ንሕና ኸኣ በዚ ጌርና ኢና ንጭምት። በቃ ደሓን ፌስቡክ፣ እስኻ ጨምት፣ ንሕና ኸኣ ንጭምቶ ኣለና። ደግመካ ዶ ቢራ? ኣታ ኣታ እንታይ ኮንካ? እሞ ኺድ ምስ ኣሸን። እሞ ደይ መጸን? ዓይንኻ ግን መጺዎ ኣሎ። ክላ። ሻዕርኪካ ሓኪም ምዃን ኣብያትካ ኣላ በጃ ኸይድ። ክላ ሰቕለ። እንታይ ንጎን ምሸትን ዓይኒ ዓይና ክትሕሉ ኸፊእካ? ዘሕልፈካ ከይመስለካ፣ ሓራ? ክላ። ሻዕርኪ ግደፈና እስከ በጃ ኸይድ። ጭረም ጥራሕ ጭረም ስኢልካ። ኣለኹም ዶ ጃምዓ? ችርስ፣ ችርስ፣ ችርስ። ንዓባ። ኢዳ። እንታይ ፈሊጠ ኢልክኒ? ኣታ እንታይ ብድሕረይ ገለ ሻት ገለ ጌርኩምና ድዮም? ወሪድና። ኣታ ጉዕሽ ዓርከይ። ኣታ ሕጂ ከ እንታይ እዩ ተረኺቡ? ጀምዓ ክፍለየኩም እዩ። እንታይ ኢልካ እንታይ? ናይ ምንታይ ምፍላይ? እቲ ኡጋንዳ ዘሎ ሓዊ ስራሕ ከፊተ ኣለኹ ንዓ ሓግዘኒ። በቃ ክንፈላለ ኢና። ኣታ ጉዕሽ ዓርከይ፣ ኣታ እንታይ ኢኻ ትብል ዘለኻ? ባታ ካብ ስድራና ተፈሊናያ ዘለና ዘይኣኽለና። ሕጂ ኸኣ ንስኻ ክትከይድ? እንታይ እያ ሕራይ፣ ኡጋንዳ ከድካስ ከምዚ ሕብሪ ዝሳቢ ኢኻ ክትረክብ። ኩላ ሸንፋው ንሸንፋው እንድያ። እንታይ ዓይነት፣ እንታይ እዩ ዝሓውኻ ወደይ፣ ባዕ። እሺ፣ ዓርከይ ንዓይ እውን ሃንደበት እዩ ነጊሩኒ። ደሕዝነኒ ግና፣ ደይተዛዘመ ዛንታ ገዲፈዮ ብምኻደይ። እንታይ ዓይነት ሙሲባ እዩ? ናይ ምንታይ ዛንታ እዩ? ደሓን ብኡ ምኽኣለኩም። እምባእ፣ ኣታ ጉዕሽ ዓርከይ፣ እታ ናይ ትማሊ ዲኻ? እሺ ዓርከይ፣ ሕማቕ ጌርካኒ። ካብ ኣፍ ደገ ኢኻ መሊስካኒ። ኣብ በይነይ በቃ ወርያ ተወዚዕካ። እወ እሺ ዓርከይ። ባእ፣ ኣታ ጉዕሽ ዓርከይ፣ እሞ ግልጺ ኮንካ ዘይትነግረኒ? ኣነ እኮ መናብርቲ መሲልና እየ ተኸስታይ ንኽልቴና ኢለካ። ማዕረይ ዝብጻሕና ዝበልኩኻ እኮ መናብርቲ መሲልኒ። ባእ። ኣይተረደእካ እሺ ዓርከይ። ብሓቂ ሃሲኻኒ። ዋ፣ ኣታ ትዋስኡ ለይ ዲኹም ደለኹም? ናይ ምንታይ ዋርድያ ገለገለ እዩ እዚ? ባእ፣ ኣቲ ሰኑ በጃኺ ናይ ክልቴና ይኣኽ። ወይ ጉዕሽ ዓርከይ፣ በዲለካ ይኣኽ። ክልተ ግዜ በዲለካ። ኣሕ። ኣታ ተኾንካ ንስኻ ኸ? ከቢዳትኒ። ኣይከኣልኩዋን እዚኣ ሰኑ ከቢዳትኒ። ወይ ሙሲባ፣ ኣታ ሰብ የለን ድዩ? ዋታ ንዓባ ሓግዘኒ። ዋታ ሰብ የለን ድዩ ዝገዛ? ወይ ሙሲባ። ወይ ባሸይ፣ ወይ። ኣለና እምበር ሰብ ገዛ። እንታይ እዮም ኮይኖም? እንታይ እዮም ተረዲኦም? መን ይርድእዎም? እንታይ ክርድኡና? ተረዳዲኦም ድዮም ዘልቅሱ ዘለዉ ትርእዮም ዘለኻ እያ። እንታይ ተረዳዲኦም ማለት? ያ እንድዒ እንታይ ፈሊጠሎም ኢልካኒ ኢኻ? እቲ ጉዕሽ ዩጋንዳ ክኸይድ እዮ ገለ ገለ ኢሎም የልቅሱ ኣለዉ። እንታይ ኣሎ ዩጋንዳ? ድዮም ዘለዉ ዋላ እንታይ ፈሊጠ ኢልካኒ ኢኻ? ዩጋንዳ ገለ ክኸይድ እዮ ገለ ብላ ኣሎ በቃ። እንታይ ዓይነት ዩጋንዳ እንታይ ክገብር ይኽእል? ኣታ ሙሌ ወላ ሓንቲ ኣነ ዝፈለጥኩ የለን። እንታይ ምፈሊጠ ኢልካኒ? ሓቆም እንድዮም ደኣ እሞ ክላእ። ኣታ ጉዕሽ፣ ናበይ ኢኻ ክትከይድ? ሙሌ ዓርከይ፣ ክኸይድ እየ በቃ ጃምዓ ፍለዮም ኣለኹ። ብራዘረይ ኣብ ኡጋንዳ ኣሎ። ትሕግዘኒ ብጻኒ ገለ ገለ ኢሉ። ሓቅኹም እንዲኹም ወደይ። ኣታ ኣነስ ምዛ ሽግር ኣጽምድ ኣቢለ ዶ ኣርግፍ ኣርግፍ ከብለላ። ዋይ፣ ጸላይ ናብከ። ኣቲ፣ ኪዱ ገዛኹም እሞ ካስትመር ከይርበሹ። ኣብኡ ኣልቅሱ ኢኹም። ሕራይ፣ ሓግዝዮም ከኣ እስኺ ከኣ። በል ኣነስ ተገላጊለ እየ። ኣንታ፣ ስልኪ ውቃዕ በል። ኣይ። ያ ሓግዙና ጃምዓ። ንዓበል ብወገነይ ከኣ ክጋብዘካ። ኣይ፣ ጽቡቕ ምሸት እንዲና ኣምሲና፣ ሰላም ለይቲ ከኣ ክሓድር። ምሸትካ ከይዝረግ ዶ ፈሪሕካ? እወ።